ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትና እዩ። ርሑስ ሓድሽ ዓመት ንኩልኹም ኣብ ውሽጥን ኣብ ወጻኢን ኣብ ኩሉ ቦታታት ኣብ ኩሉ ኩርናዓት ናይ ዓለም ዘለኹም ኤርትራውያን ተኸታተልቲ ናይዚ መደብና። እንቋዕ ኣብዛ ምጅማር ሓድሽ ዓመት ኣብቅዓና። ዓመተ ሰላምን ፍቕርን ቅሳነትን ርግኣትን ምዕባለን ብልጽግናን ክትኮነና ድማ ናይ ወትሩ ትምኒትና እዩ። ናይ ሎሚ ኣርእስትና ድማ ልዑል ኣገዳስነት ዘለዎም ዓበይቲ ፍጻሜታት ናይ ዓለምና ሒዝናልኩም ቀሪብና ኣለና። ንዓኻትኩም ይምጥኑ እዮም፣ ክንመሃረሎም ንኽእል፣ ክንፈልጦም ዘለና፣ ከነስተብህለሎም ዘለና ዝበልናዮም ትሕዝቶታት ሰፊሕ ዝኾነ ትንተና ምስ ዝኸይድ ኣወሃሂድና ሒዝናልኩም መጺና ኣለና። ካብ ኤርትራ ዝመንጨወት ናይ ኣወል ስዒድ ሓንቲ ቪድዮ ናይ ብሓቂ ኤርትራ ኣብ ዝመጽእ ዘሎ ኣብ 2025 ስትራተጂ ናይ ሻዕብያ ናይ ኤርትራ እንታይ ክኸውን ከም ዝኽእል ብግህዶ ጥራይ ዘይኮነስ ብስውር እውን መልእኽቲ ከመሓላልፉ ጀሚሮም ኣለዉ። እዚ ኸኣ ምስቲ ኣብ ኢትዮጵያ ንሪኦ ዘለና ኣሰላልፋ ናይ ሓይልታት ዝተፈላለዩ ወገናት ዝንቀሳቐስዎ ዘለዉ ሻዕብያ እንታይ ዋኑ ምንቅስቓስ ክገብር ከም ዝኸኣለን ነቲ ዘሎ ሓጓፋት ድማ ብኸመይ ክጥቀመሉ ይጓየ ከም ዘሎን ዳርጋ ብወግዒ ገይሮም ኣለዉ። ብስውር ዘይኮነ ብወግዒ ገይሮም ኣለዉ። ነዚ ክንርኢ ኢና። ብዓብዩ ግን ዓለምና ልክዕ ኣብዚ ሕጂ ዘለናዮ መድረኽ ናበይ ገጻ ክትከይድ ትኽእል ክንርኢ ክንፍትን ኢና። ላይክ ምግባር፣ ሰፖርት ምግባር፣ ክሳብ መወዳእታ ምሳና ምጽናሕ ልዑል ኣገዳስነት ክህልዎ እዩ። ጀስት ዓመት ክጅምር ከሎ እቲ ቴንሽንስ ኣብ መንጎ ዓበይቲ ሃገራት ዘሎ ናብ ምንታይ ደረጃ በጺሑ ከም ዘሎ በዚ ንጀምር እስከ። Let's go። ድሕሪኡ 2024 እንታይ ነይራ፣ 2025 እንታይ ከም ትመስል ክንርኢ ክንፍትን ኢና። ምክንያቱ እቲ ኢሹ ዝተተረዲእና ጥራይ እዩ እቲ ኩነታት ከነስተብህለሉ ንኽእል። Let's go። Some leaders held on to their chairs. 2024 was the year of elections. 73 countries went to polls. Over half of the world's population voted. That means 4 billion people decided who stays and who goes. Some leaders held on to their chairs, others fell off. For a few, it felt like a chaotic game of musical chairs. Governments collapsed, regimes toppled, and the result? A whole new set of men and women calling the shots. 2025 brings with it a new 2024 ዓመተ ኢሌክሽን ተባሂላ መጀመርያ ዓመት ክጅምር ከሎ ቪድዮታት ቀሪበልኩም ነይረ። ከባቢ 4 ቢልዮን ህዝቢ ዓለም ምርጫ ክገብር እዩ፣ ገሊኡ ሽማዊ፣ ገለ ድማ ለውጢ ክገብር ዝኽእል ምርጫ ተባሂሉ ነይሩ። And we have seen all sorts of ኩሉ ዓይነት ምንቅስቃሳት ኢና ርኢና። ዳርጋ ዓቢ ምስቲ ዘሎ ኩነታት ናይ ጂኦፖለቲካዊ ምንቅስቃሳት ለውጢ ናይ ዓለምና ማልቲፖላሪቲ ንብሎ ዘለና ምስኡ ዝኸይድ ዝተፈላለየ ለውጢ ብቕጽበት ክፍጸም ድማ ርኢና። ኣብ መንጎ at the center of the whole thing ማእከላይ ቦታ ሒዙ ዝነበረ ሙሉእ ምዕራባዊ ዓለም ብመንገዲ ዩክሬን ምስ ራሽያ ዝገብሮ ዘሎ ኩናት ክኸውን ከሎ ነቲ ኩናት ንምቁጽጻር ነቲ ኩናት ንምስዓር ምዕራባዊ ዓለም ብወተሃደራዊ ዓይኒ ጥራይ ዘይኮነስ ብቁጠባዊ ዓይኒ ንዓለም መቒሉ ወይ ምሳና ኮይንኩም ኣንጻር ራሽያ ደው በሉ ወይ እውን ኣንጻርና ኢኹም ብምባል ዝፈጠሮ ፖለቲካ ነቲ ዓለምና ኣብ ጫፍ ዳርጋ ኣብ ሰንከልከል ኣብጺሕዋ ክንብል ንኽእል ኢና። ጽኑዕ ቦታ ዘይሓዙ ኣብ ጽኑዕ ሃገር ዘይረገጹ ድማ ክበታተኑን ክወድቁን ሽግር ከጋጥሞም ፖለቲከኛታት ይኹኑ ሃገራት ሽግር ከጋጥሞም ንርኢ ኣለና። እቲ ፍጻመ ድማ ኣብ 2025 መሊሱ ብዝበኣሰ መንገዲ ክቕጽል ከም ዝኾነ ኢና ንርኢ ዘለና። ኣብ ኤውሮጳ ኣብ ነፍሲ ወከፍ ዝተገበረ ምርጫ እቶም ምስ ዩክሬን ኮይኖም ዘጣቅዑ ዝነበሩ መራሕቲ ቀይሕ ካርድ ክርእዩ ጥራይ ኢና ርኢና። እቶም ቀይሕ ካርድ ክርእዩ ዘይከኣሉ ድማ ነቕነቕ ክብሉ ከም ዝኸኣሉ ጥራይ ኢና። ብሕጂ ዝመጽእ ዘሎ ምርጫታት ድማ ዝገደደ ክኸውን፣ ምክንያቱ መጠን ግዜ ዝበልዐት ኩናት ብኡ መጠን ኤውሮጳ ዋጋ ትኸፍለሉ ስለ ዘላ ረብሓ ናይ ኣሜሪካ ምዝመዛ ናይ ኣሜሪካ እናተጋህደ ይኸይድ ስለ ዘሎ ኩሉ ኣብ ኤውሮጳ ዘሎ ይኹን ኣብ ካልእ ዓለም ኩነታት ናይ ነፍሱ ከስተብህል ጀሚሩ ኣሎ። መጀመርያ ብስምዒት ተደሪኹ ምስ ዩክሬን ምስ ኤውሮጳን ኮይኑ ምስ ኣሜሪካን ኮይኑ ከጣቅዕ ዝጅምር ዝነበረ ቀስ ብቐስ ነፍሲ ወከፍ ኣብ ኩርሱ እናመፀ ሽግር ትፈጥረሉ ስለ ዘላ ካብታ ጉዳይ ክሃድም እዩ ዝፍትን ዘሎ። ከም በዓል ኤርትራ ዝኣመሰላ ኣብ ደይ ዋን ኩናት ክጅምር ከሎ ኣብ ቀዳማይ መዓልቲ ካብተን ሓሙሽተ እዚ ኩናት እዚ ጌጋ እዩ ምስ ራሽያ ኢና ደው ንብል ዝበለ መንግስቲ ነይሩ። ካብ መጀመሪቱ ኩነታት ንነዊሕ ዓመታት ዘስተብሃለሉ ማለት እዩ። ድሒሮም ኣብቲ እዋን እቲ መጀመርያ ምስ ዩክሬን ጠጠው ዝበሉ ድሓር ግን ሓደ ብሓደ ናብ ራሽያ ገጾም ዝሰገሩ ድማ ብዙሓት እዮም። Now the election እቲ ምርጫ ኣብ 2024 ዝተጋህደ ነገር ድማ ኣሎ። ምናልባት ኣብዚ ቻነለይ ድማ ዝረኣኹሞ መብዛሕትኦም ምርጫታት ሽማውያን ምዃኖም ኣስተብሂልና ማለት እዩ። እዚ ድማ ኣብተን ዝምዕብላ ዘለዋ ሃገራት ሳልሳይ ዓለም ብላብላ ዘይኮነ ኤውሮጳ ዝበሃል ሃገር ኣብ ምዕቡል ዓለም ኣሜሪካ ንባዕሉ ዲሞክራሲ ናቱ ዝተኸሸፈሉ ዓመት እዩ። ሃው ብኸመይ ክትብሉ ኢኹም? ጆ ባይደን እንታይ ገይሮሞ? ንህዝቢ ብምሉእ ኣደናጊሮም በሊሕ እዩ፣ ርእሱ ጽቡቕ ኣሎ፣ ዓቕሚ ኣለዎ፣ በሊሕ እዩ ገለ ክብሉ ጸኒሖም ኣብ መወዳእታ ተራእዩ ዘይፍለጥ ኣብ ታሪክ ናይ ኣሜሪካ ኣብቲ ፕራይመሪስ ካልኦት ንኸይወዳደርዎ ኣጊዶም ከብቅዑ ኣብቲ መወዳእታ ሰሪቖም ንዑ ኣልዮም ክትክእዎ ፈቲኖም። ንዶናልድ ትራምፕ ድማ ሓንሳብ ክቐትልዎ እናፈተኑ፣ ሓንሳብ ብሚድያ ክቐትልዎ፣ ሓንሳብ ብጥይት ክቐትልዎ እናፈተኑ ምስላጥ ኣቢዎም። ዶናልድ ትራምፕ በፍንጫ፣ ብፍትወ ዘይኮነ በፍንጫ ተመሪፁ። Now the reality is ዶናልድ ትራምፕ ክምረፅ ኣይኮነን ኣሜሪካ ብፍፁም ኣይደለዩን እቶም ብድሕሪ መጋረጃ ዘለዉ፣ ካብኡ ንላዕሊ ድማ ኤሮጳ ኣይደልን እዩ ዘሎ። ምምራፅ ናይ ዶናልድ ትራምፕ ድማ ንብዙሓት ድኻም ልቢ ፈጢሩሎም ኣሎ፣ ኮለጌ ናብ ስልጣን ከይመፀ ከሎ። The problem is ዶናልድ ትራምፕ ምምፁ ሽማዊ ድዩ ወላ ብተግባር ነገራት ክቕይር ይኽእል? ብሕጂ ክረአ። ሒደት መዓልታት ተሪፍዎ ኣሎ ኣብታ ኮረሻ ስልጣን ኮፍ ክብል፣ and everybody is waiting እንታይ ዓይነት ፖሊሲ ክኽተል እዩ። ኢዱ ኣጣሚሩ ንዶናልድ ትራምፕ ዝፅበ ሰብ የለን። ስለምንታይ? Nobody knows እንታይ ዓይነት ፖሊሲ ክኽተል ይኽእል፣ ወላ ሓደ ዝፈልጦ ስለ ዘየለ። ስለዚ ነፍሲ ወከፍ ነናቱ መንገዲ ክህንድስ ጀሚሩ ኣሎ። እቶም ኢዶም ኣጣሚሮም ንዶናልድ ትራምፕ ዝፅበዩ ድማ ጎል ክኣትዉ ምዃኖም ፍሉጥ እዩ። እስከ ንእሽተይ ንስማዕ። Leaders, the class of 2025. And this is not your average school. This is a school of geopolitics. Here, every canteen scuffle can escalate into a trade war, every detention slip can spark international chaos, and even casual disagreements can lead to high-stakes summits. So what does this new class look like? Who will rise to the top? Who will struggle to leave a mark? And how will these leaders navigate their volatile, ever-changing campus? Let's start with the five. And this So እዚኦም እቶም መራሕቲ class of 2025 ተባሂሎም ዘለዉ መራሕቲ ረእይዎም። መን ትርእዩ ኣለኹም? At the center ኣብ ላዕሊ ጆርጅያ ሜሎኒ ናይ ጥልያን። ስለምንታይ ኣብ ሰንተር ገይሮም ኣለዉ? ብሕፅር ዝበለ ጆርጅያ ሜሎኒ ገለ ካብቶም ንመጀመርያ ብየማናይ ክንፊ ዝመፁ ኣብ መራሕቲ ናይ ኤውሮጳ ማለት እዩ። ኣብ ጉዳይ ናይ ዩክሬን ድማ ትሕት ዝበለ ድምፂ ዝሓዘት፣ voice of logic ይብልዎ፣ voice of reason ይብልዎ ካልኦት ከዓ፣ ድምፂ ናይ ኩንነት ዝሓዘት፣ ዋላ እኳ ምስቶም እንዳ ኩናት ተጣቅዕ እንተኾነት ግን ኩሉ ግዜ ተጠንቂቓ ትኸይድ ዘላ እያ። ካብኡ ንላዕሊ ግን ኣብቲ ብሎክ ናይ ዶናልድ ትራምፕ ዝተፀግዐት፣ ምናልባት ምስ ዶናልድ ትራምፕ ጥቡቕ ዝኾነ ዝምድና ዋላ እንተዘይፈጠረት ኣለዋ እንድዩ። ብኢድ ኣዙር ግን ንኢሎን ማስክ መሓዙ ምዃና ኣፍሊጣ ስለ ዘላ፣ ኤውሮጳዊ ሕብረት ድማ ኣብ ዓቢ ሽግር ወዲቑላ ኣብ ዘሎ፣ እቶም ክልተ ጃየንትስ ናይ ኤውሮጳዊ ሕብረት ዝበሃሉ መን እዮም? ፈረንሳን ጀርመንን እዮም። ክልቲኦም ድማ ቀይሕ ካርዲ ክወስዱ ቀሪቦም ኣለዉ። እቶም መራሕቲ ኣብኡ ዘለዉ መን ክትክኦም እዩ እቲ ቦትኦም? ኣብ ፈረንሳ እንተኾነ የማናይ ክንፊ እዩ ሓይሉ ዘሎ፣ ኣብ ጀርመን እንተኾነ ድማ AfD። ስለዚ ቦትኦም ክሳብ ዝትካእ ጥልያን እታ እንኮ መሰረታዊ ቦታ ሒዛ ዘላ እያ ኣብ ኤውሮጳ። ናይ ኤውሮጳዊ ሕብረት ኮሚሽን ፕሬዚደንት መን እያ? ኡርሱላ ቫንደር ላይን። Who is she? መን እያ እሳ? ፖሊሲ ናታ ውድቀት ናይ ኤውሮጳ ዘቀላጠፍ ዘሎ፣ ዳርጋ ነዳዲ ዝህብ ዘሎ ፖሊሲ ስለ ዝኾነ፣ ንሳ ተቐባልነት ኣብ ዘይብሉ ግዜ ኣብ ኤውሮጳ ንኤውሮጳ መን ከድሕና ይኽእል ዝብል ኣርእስቲ ኣገዳሲ እናኾነ ይመጽእ ኣሎ። ካብኣቶም ኣብ 2024 ዝያዳ ኮርትድ ወይ እውን ዝድለን ዝልመንን ዝነበረ መራሒ መን እዩ? ናይ ህንዲ ነይሩ። ህንዲ ኣሜሪካ ኣብ ጎና ንክትገብራ ካብ ጆ ባይደን ኣብ ስልጣን ዝመፅእ ንህንዲ ክስሕብ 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 ብዙሕ ተገይሩ፣ ብዙሕ ተፈቲኑ። ካብ ራሻ ንክፈልያ፣ ኣንፃር ቻይና ንኸሰልፍዋ፣ ኣብ ጎኖም ክድዋ፣ ሓንሳብ ኳድ እናበሉ፣ ሓንሳብ ምስ ገለ እናበሉ፣ ሓንሳብ ናይ ንግዲ ዲል ክንገብር ኢና እናበሉ ንዋሽንግተን እናዓደሙ ብዙሕ ተፈቲኑ። ህንዲ ድማ ኣብ መወዳእታ ናሬንድራ ሞዲ ድሕሪ ምርጫ ናቱ፣ ኣብቲ ግዜ ምርጫ ናቱ ብዝገብርሉ ዝነበሩ ንክሰዓር ዝተወሰነ ስጉምትታት ይመስለኒ፣ ካብኡ ስለ ዝተቐየመ ብቐጥታ ምስ ቻይና ሽግሩ ፈቲሑ፣ ምስ ራሻ ድማ ዘለዎ ንግዲ ብዕምቆት ክቕፅል ከም ዘለዎ ወሲኑ፣ ናብ 2025 ሞር ምስ ራሻ ክሰርሕ ምዃኑ ኣፍሊጡ ኣሎ። ምስ ኣሜሪካ እውን ስቲል ዶናልድ ትራምፕ መፂኡ ስለ ዘሎ ምስ ዶናልድ ትራምፕ ዕድሉ ክርኢ ምዃኑ እዩ ዝንገር ዘሎ፣ ግን ምስ ቻይና ዘሎ ኩነታቱ ድማ ክፈትሕ መሪፁ ክንብል ንኽእል ኢና። ካብኡ ብምቕፃል ራሻ ዩክሬን ድማ ነብሱ ዝኸኣለ ኣርእስቲ እዩ። ፑቲን ድሕሪ ነዊሕ መኸተ ብቁጠባን ብወታደራውን ብፅልዋን ብኩሉ ንዝወረዶ ሽግር በዲሁ ዳርጋ ኣብ ዝሓሸ ቦታ ኮይኑ ንናይ ዶናልድ ትራምፕ ፖሊሲ ዝፅበ ዘሎ እዩ ክንብል ንኽእል። ናይ ቻይና መራሒ again and again militarily, economically ከምኡውን ብኢንፍሉወንስ ፀብለልትነት ናቱ ዘርኣየ እዩ። ብዙሓት ኣሜሪካውያን ዘማረሩሉ ዓመት፣ ጆ ባይደን ደቂሱ ከሎ ንኣሜሪካ ድሕሪት ጎቲትዋ ኢሎም ድማ ዘስደምሙሉን ቁሪምሪም ክብሉ ዝሓለፍሉ ዘበን እውን ክንብላ ንኽእል ኢና። ውፅኢት ናቱ ድማ ዶናልድ ትራምፕ ቻይና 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 እናበለ ተመሪፁ ኣሎ። We will see። ሚድያ ናይ ኣሜሪካ ብዝሰፍሐ መልክዑ ብዙሕ ባጀት ቻይና ትወድቕ ኣላ፣ ቻይና ክትወድቕ እያ፣ ተንቆልቁል ኣላ፣ ህዝባ ይውሕድ ኣሎ፣ ከምዚ ክኸውን ኣሎ፣ ቁጠባ ይርመስ ኣሎ እናበሉ ፕሮፓጋንዳ በንፃሩ ቻይና ካብ መዓልቲ ናብ መዓልቲ ብወታደራዊ፣ ብቴክኖሎጂካዊ፣ ብቁጠባዊ፣ ብፅልዋ፣ ብሽርክነት ኣብ ኣፍሪካ፣ ኣብ ኤስያ፣ ኣብ ኤውሮጳ፣ ኣብ ኩሉ ክዕብልልዎም ኢና ርኢና። ስለዚ it's gonna be very very interesting time ኣብ 2025 and forward ን4 ዓመት ኣብ መንጎ ኣሜሪካን ቻይናን ክግበር ዝኽእል። ድሮ ኣብ day one ዝግበር ዘሎ ቴንሽንስ ከርእየኩም ክፍትን እየ። ሰሜን ኮርያ ድሕሪ ብዙሕ ተነፅሎ ዝነበረት ምስ ራሽያ ልዑል ዝኾነ ኣገዳስነት ዘለዎ ሽርክነት ብምግባር ንነብሱ፣ ንቁጠብኡ፣ ንውሕስነቱ፣ ንፀጥቱ ዝበለፀ ስጉምቲ ዝወሰደላ ዓመት ክንብል ንኽእል ኢና ሰሜን ኮርያ። ናይ ሰሜን ኮርያ መራሒ ብደረጃ ዓለም ዝያዳ ኣቓልቦ ዝረኸበሉን ካብ ካልእ ግዜ ብፍልይ ዝበለ ድማ ምስ ራሽያ ናይ ሓደ ዕምቆት ዘለዎ ሽርክነት ብምግባር ኣብ ጽቡቕ ደረጃ ጠጠው ኢሉሉ ዘሎ እዩ። Another important character ኣብዚ ሕጂ ንሪኦ ዘለና ድማ መን እዩ? ናይ ቱርኪ versus Syria. And I think there is one thing missing ኣብዚ ናይ እስራኤል ነተንያሁ, which was a central ቦታ ኣብዚ 2024 ሒዙ ዝነበረ, but still ዶናልድ ትራምፕ ድማ ኣብኡ እውን ዓቢ ተራ ዘለዎ። ስለዚ we are going to see a very interesting clash ኣብዚ 2025, and it's going to be a huge difference መን እንታይ ዓይነት ጌም ክፃወት ከም ዝኽእል። Let's see a little bit ብዛዕባ ቻይና ኣብቶም ዓበይቲ ብፍላይ what's going to go. Of course, ህንዲ is always complaining about China, and then they are always negative light ናይ ቻይና ንክገብሩ ስለ ዝፍትኑ እዩ። ብሕፅር ዝበለ ግን the central stage ሒዙ ዘሎ ዶናልድ ትራምፕ እዩ። ምክንያቱ we don't know ናበይ ገፁ ክኸይድ ከም ዝኽእል ዶናልድ ትራምፕ, and we will see ምስ ራሽያ ዘለዎ ድዩ፣ ምስ ቻይና ዘለዎ ድዩ፣ ምስ ካልኦት ዘለዎ ሓይልታት ኩሉ ኣብ ግምት ብምእታው እንታይ ክኸውን እቲ ኩነታት ክንርኢ ኢና። Now let's go to ቶም ቁፅሪ ሓደን ቁፅሪ ክልተን እንታይ ክኽተሉ ይኽእሉ ተመሊስና ክንሪኦ ክንፍትን ኢና። በዚኣ እስከ በዚኣ ንጀምር። መጀመርያ ኣብዚኣ ዝብልዋ ዘለዉ። The U.S. Treasury Department says Chinese hackers gained access to its computers in a state-sponsored cyber attack. In a letter to Congress, Treasury officials revealed that the breach happened earlier this month when hackers exploited third-party software to infiltrate several workstations. China has denied any involvement in the attack and says it opposes all forms of hacking. So እንታይ እዮም ክብሉ ጀሚሮም ዘለዉ? ኣሜሪካ ሓንሳብ ቻይና ብድሮን ጌራ ኣብ ሰማያት ናትና ትዘውር ኣላ ይብሉ፣ ሓንሳብ ብፍሉያት ነፈርቲ ባላንቺና ኣምፂኣ ትስለየና ይብሉ፣ ሓንሳብ ኣብ ኒውዮርክ እንዳ ፖሊስ ከፊቶም ይከታተሉና ኣለዉ ይብሉ፣ ሓንሳብ መሬት ናትና ገዚኦም ክቆፃፀሩና ይፍትኑ ኣለዉ ይብሉ። ሕጂ ድማ ሕሉፍ ሓሊፎም ናይ ቻይና ነቲ ትሬጀሪ ዝበሃል ነቲ ናይ ኣሜሪካ ገንዘብ ፕሪንት ዝገብር ወይ እውን ናይ ሃብቲ ናይ ሃገር ዝዕቅን ዲፓርትመንት ዝበሃል US ትሬጀሪ ሃክ ከም ዝገበርዎን ሳይበር ኣታክ ከም ዝገጠሞን እዮም ዝዛረቡ ዘለዉ። So this is a major thing already. ግን again ኣሜሪካ ባዕሎም ገይሮም እውን ፎልስ ፍላግ ክገብሩ ዝኽእሉ እዮም። ካልኣይ እውን ነቲ ገንዘብ ፕሪንተር ናቶም ድዮም ክሰርቅዎም ደልዮም? We don't know. ብሓፈሻ ግን ኣሜሪካ መዓልታዊ ቻይና ከምዚ ገይራትና ኢሎም ክኸሱ ኢና ንርኢ ዘለና። In general ኣሜሪካ ከምዚ ክዛረቡ ከለዉ ንኣሜሪካ everything ዝብልዋ ሓንቲ ነገር ክትበርሀልኩም ዘላ፣ ኣሜሪካ ዝኸስዎ ነገር ንሳቶም ብዕፅፊ ከምኡ ከም ዝገብሩ ጥራይ ክትፈልጡ ኣለኩም። Everything እንድሕሪ ኢሎም ንሳቶም ካብኡ ንላዕሊ ከም ዝገብሩ፣ ካብ ናይ ቻይና ዝበዝሕ ባጀት ኣብ ንቻይና ምውዳቕ ኣውፊሮም ከም ዘለዉ ምግንዛብ የድሊ። ስለዚ እቲ ዝገብርዎ ብሚድያ ንቻይና ንምፅላም፣ ሕማቕ ናይ ቻይና ንምግሃድ ክኸውን ከሎ፣ ንሳቶም እቲ ዝብልዎ ዘለዉ ካብኡ ንላዕሊ ክገብርዎ ዝደልዩን ዝፍትኑን ዝገብርዎ ዘለዉ ምዃኖም ድማ ምግንዛብ ከድልየና እዩ። ንቐፅል። Of hacking. We've stated our position many times regarding such groundless accusations that lack evidence. China has always opposed all forms of hacker attacks, and we're even more opposed to the spread of false information against China for political purposes. Let's get more on this with Ryan Kalember, who is chief. That lack evidence. ቻይና ድማ ከም ወትሩ እዚ ነገራት እዚ ኣይንገብሮን ኢና፣ ኣይንውዕሎን ኢና፣ ኣሜሪካ ብኩሉ መንገዲ ምስ ከሰሰትናን ምስ ኣበላሸወትናን ብሽምና ምስ ሸቀጠትን እያ። ስለዚ እዚ ጉዳይ እዚ ኣይወዓልናዮን፣ ውዒልናዮ እንተትብሉ ኮይንኩም ድማ of course ከም ወትሩ ጭብጥን ሒዝኩም ቅረቡ እዩ እቲ ጉዳይ። ኣምፃ ኣቢልካ ክንዲ ገለ ዘረባ ምድርባይን ብኡ ጌርካ እገዳ ምውራድ እንተይኮነ ዘድሊ ጭብጢ እንተለኩም you're welcome። እስከ ንስማዮም። Kalember, who is chief strategy officer at Proofpoint, a US-based cybersecurity company. He joins us now from Silicon Valley in California. Ryan, in simple terms, how did the hackers do this, and what data were they able to steal? So the simplest way I can explain it is that a large organization like the Treasury Department is going to have to manage thousands of computers, and it's going to have to do that remotely because you can't simply walk down the hall and get an IT person to help you anymore. In order to do that, they have specialized software that does what we call privileged access management. And the entire point of that software existing, in fact, is to prevent that very, very powerful account from being abused or in the hands of attackers. Unfortunately, a vulnerability in the design of this particular tool did exactly the opposite. And that vulnerability has been fixed, but unfortunately delivered access to the Treasury Department. So እንታይ እዮም ዝብሉ ዘለዉ? ብኸመይ እዩ ቻይና ትኣክል ንሓደ ትሬጀሪ ዝበሃል ናይ ኣሜሪካ ዲፓርትመንት ሃክ ክትገብሮ ክኢላ? ብኸመይ ከጋጥም ይኽእል ንምዃኑ ንዝብል መጀመርያ ኣብዚ ነገር ክርዳእና ዘለዎ ቻይና ይወዓለቶን ኢላ ኣነ ክከላኸለላ ብፍፁም ክፅዕር ኣይክእልን እየ። ዋይ? ኣብ ኢንተንሲቭ ፒር ቱ ፒር ኮምፒቲሽን እዮም ዘለዉ። ክልተ መሳኒቲ ወይ እውን ኣዕሩቕ ወይ እውን ክልተ ዓይነት ሓደ ዓይነት ብቅዓትን ዓቕምን ዘለዎም ሓይልታት ፊት ንፊት ብኩሉ ዓይነት መዳያዊ ውድድርን እቲ ውድድር ድማ ረስኒ ዘለዎ፣ ከምዚ ክልቴና ብሓደ ክንነብር ዘይኮነሲ መን ሰዓረ፣ መን ወደቐ፣ መን ከውደቐ ስለ ዝኾነ እቲ ውድድር they can use every tool ኣቬይላብል ዝረኸብዎ መንገዲ ብዝኽእልዎ መንገዲ ክታኮሱ ከም ዝኽእሉ መረዳት ኣለኒ። Now the point ኣብዚ ጉዳይ እዚ there is a big difference። እዚኣ ጉዳይ እዚኣ ኩሉ ግዜ ፅቡቅ ጌርኩም ክትሕዝዋ ድማ ይደሊ። Let me go to a clip ኣብዚ ከርእየኩም። ሓደ ነገር ከርእየኩም ስለ ዝደለኹ እየ። ክልቲአን እዚአን ሃገራት ክንርኢ ከለና ሓደ ነገር ክንርዳእ ክንክእል ኣለና። እንታይ እቲ ነገር ክንርድኦ ደልየ ዘለኹ ድማ፣ ቻይና 1.4 ቢልዮን ህዝቢ ኣለዋ ኢልና፣ ኣሜሪካ ድማ 330 ሚልዮን ኣለዋ ንበሎ። ብካልእ ኣዘራርባ መንግስቲ ቻይናን መንግስቲ ኣሜሪካን ፊት ንፊት ኣውርድዎም። መንግስቲ ቻይና እንታይ እዩ? ሰንትራል ጋቨርንመንት እዩ፣ ማእከላይ መንግስቲ፣ ብርቱዕ ሓይሊ ዘለዎ፣ ኣርሒቑ ዝሓስብ፣ ኩሉ ንክመፆ ዝኽእል ድማ ዘድሊ ፀጋታት ከወንዝፍ ዝኽእል እዩ። ሃገራዊ ድሕነት ድማ ቅድመ ቀዳምነት እዩ ዝስራዕ። ኣብ ኣሜሪካ ተመፂኻ ኸ ፈደራል መንግስቲ ሓይሊ ኣለዎ፣ ግን ዓቢ ሓይሊ ኣይኮነን ዘለዎ። ካብኡ ዝተፈለየ ድማ ፈደራል መንግስቲ ናይ ኣሜሪካ ዝዓበየ ወልፊ ወይ ሕማም ኣለዎ። እሱ ድማ ሕማም ናይ ኩናት ኣለዎ። ዝበዝሐ ባጀት ናቱ ኣብ ኩናትን ኩናት ምፅሕታርን ሓዊ ምቅፃልን ስለ ዘጥፍኦ ኣብ ቴክኖሎጂ እኹል ገንዘብ የብሉን ኢንቨስት ክገብር። መርኣያ ናቱ መንግስቲ ናይ ኣሜሪካ ኣብ ዝተፈላለየ ዲፓርትመንት ናቱ ብቐሊሉ ሃክት ክኸውን ከም ዝኽእልን ኢሎን ማስክ ቀፃሊ ዝፅሕፎ እንተሎ ወዲ 19 ዓመት ወይ ወዲ 12 ዓመት ነቲ ፈደራል ሪዘርቭ ዝበሃል ናይ ኣሜሪካ ሃክ ክገብሮ ይኽእል ኢሉ። ቅድሚ ክንደይ ከምኡ ኢሉ ፖስት ገይሩ ነይሩ። ናይ ኣሜሪካ ሲስተም ብቐሊሉ ሃክ ክኸውን ዝኽእል እዩ። ስለምንታይ? ኢንቨስት ስለ ዘይንገብር፣ ፅቡቕ ዝኾነ ትሕተ ቅርፂ ስለ ዘይብሉ ብምባል 10 ግዜ እዩ ዝነቕፎ ኢሎን ማስክ። ስለምንታይ? ገንዘቡ ብትኽክል ኢንቨስት ዝገብር መንግስቲ ኣይኮነን። ገምጥልዎ እቲ ነገር። ቻይና ዝበለፀ ገንዘብ ናቱ ኣብ መንግስቲ ኢንቨስት ዝገብር፣ ወታደራዊ ዓይኒ፣ ብቴክኖሎጂካዊ ዓይኒ፣ ብኩሉ መዳይ እቲ ዝበለፀ መንግስቲ ክኸውን ከም ዘለዎ እዩ ዝሓስብ። ስለምንታይ? ፀላኢኡ ኣሜሪካ ስለ ዝኾነ፣ ንእሽተይ ነቓዕ እንተፈጢሩ ድማ ኣሜሪካ ክብንቁሮ ከም ዝኽእል ስለ ዝፈልጥ። ስለዚ መንግስቲ ቻይና ዝበልሑ ሰባት ኣብ መንግስቲ እዮም ዝቁፀሩ። ገለ ካብቶም በላሕቲ ሰባት ኣብቲ ናይ መንግስቲ ዲፓርትመንትስ ብዙሓት ኢንጂነራት እዩ ዘፍሪ ዘሎ። ብሚልዮናት ዝቁፀሩ ኢንጂነራት፣ ሶፍትዌር ኢንጂነርስ፣ ኤሌክትሪካል ኢንጂነርስ፣ all sorts of engineers and scientists እዩ ዘፍሪ ዘሎ እቲ መንግስቲ። እዚ ስቕ ኢልካ ጠበቓ ዶ ዋላ ናይ ቢዝነስ ኣካውንታንት ዶ ገለመለ እሶም ኣለዎም እንዲ፣ ግን ቀንዲ እቲ መንግስቲ ትምህርቲ ናቱ ኣብ ሳይንስ and ኢንጂነሪንግ ዘተኮረ እዩ። ስለዚ ብዙሓት ኢንጂነራት ስለ ዘለዎ ኣብ ኣይቲ ድማ ኣብ ቴክኖሎጂ ድማ ዝለዓለ ኣተኩሮ ስለ ዘለዎ እቲ መንግስቲ ኤግዛክትሊ ብሪሊየንት ሰባት ኣብቲ መንግስቲ ኣብዚ ገይሩ ኣለዎ። ስለዚ ንመንግስቲ ኣሜሪካ ሕማም ርእስን ድኻም ልብን ክፈጥረሉ ናይ ግድን እዩ። They are going to hack them, test them at every possible way። ኩሉ ዝግባእ መንገዲ ፈተና ክገብሩሎም እዮም፣ ቴስት ክገብርዎም እዮም። ኣሜሪካ ብቐጥታ ክፈልጥዎ ብዘይክእሉ መንገዲ ሓበሬታ ክሰርቅዎም እዮም። ኩሉ ፀገማት ድማ ክፈጥሩሎም እዮም። And this is going to be more and more እናበርትዐ እናወሰኸ ክኸይድ እዩ። And this is exactly, if I were given the chance፣ ዕድል እንተዝነብረኒ፣ መድረኽ እንተዝፍጠር፣ ኣብ ኤርትራ I would do the same policy። እቲ ማይ ነፍሒ ዝበሃል ዘሎ ዝዓበየ ዲፓርትመንት ናቱ ናይ ኣይቲ and software engineering ገለመለ ኣብታት ጥራይ መተኮርኮ ነይረ። ሕርሻ የድልየናን ማለት ኣይኮነን። We need agriculture, we need marine, we need other things። መምሃራን የድልዩና፣ but you really need IT infrastructure። ንፅባሕ ንጎ ክትዳሎ እንድሕር ኮይንካ፣ ዋላ እውን ብሃገራዊ ድሕነት ክትሪኦ እንድሕር ኮይንካ፣ ኣብ ኣይቲ ኢንቨስት ክትገብር ክትክእል ኣለካ። ተምሃሮ መንእሰያት ብዙሓት ናይ ኣይቲ ምሁራት ከተፍሪ ክትክእል ኣለካ። ዋላ ብትሑት ትሕተ ቅርፂ ኣብ ኣይቲ ሞር ኢንቨስትመንት ክግበር ክኽእል ኣለዎ። Because if you don't do that፣ እቲ ሃገር ክትቅፅል ኣይትኽእልን እያ ንመፃኢ። ምክንያቱ እቲ ዝዓበየ ፀገም ናይ መፃኢና ክኸውን ዝኽእል ብቴክኖሎጂ ክመፅእ። ስለዚ ቴክኖሎጂ ክሳብ ዘይብልካ ብኩሉ መንገዲ ከምዘይትነብር ከምዘይትንቀሳቐስ ክገብሩካ ይኽእሉ እዮም፣ ብማዕዶ ኮይኖም ማለት እዩ። ኣብ ውሽጥኻ ከይመፁ ከለዉ ካብ ኣሽሓት ኪሎ ሜትር ካብ ኣርሒቖም ሲስተም ናትካ ብምሉእ፣ ኤሌክትሪክ ግሪድ ናትካ ከምዘይሰርሕ፣ ቴሌፎን ናትካ ከምዘይሰርሕ፣ ሚድያ ናትካ እናሰረቑ ከንብሩካ ኣይክእሉን እዮም። ስለዚ it's very important ኣብቲ ትሕተ ቅርፂ ናትካ፣ ኣብቲ ናትካ ቴክኖሎጂ፣ ኣብቲ ናይ ሳይበር ስፔስ ቅድሚት ክትመፅእ። ነዚ ድማ ክትብገሰሉ ኣለካ። ኣፍሪካ ገና እዩ ዘሎ፣ ግን again you need to invest on those things። እቲ ሚሊታሪ ናይ ኤርትራ ድማ I really hope ኣብ ሳዋ ገለ ዲፓርትመንት ናይ ከምዚ ጥራይ እንተዝምስርቱ it would be very very useful። ምክንያቱ ሚሊታሪ ናትካ ኣብ ኣይቲ ዘተኮረ። ቻይና ሓደ ግንባር ኣለዎም፣ ከምዚ ሓይሊ ኣየር፣ ሓይሊ ምድሪ፣ ሓይሊ ገለመለ ንብሎ፣ ናይ ስፔስ፣ ናይ ሳይበር ስፔስ ሓደ ዓብዪ ግንባር ኣለዎ። እቲ ግንባር እቲ ድማ ብሪሊየንት ሰባት ዝወፍሩሉ ቦታ እዩ። ምክንያቱ እቲ ዝበርትዐ ዓውደ ኩናት ኣብ ሳይበር እዩ ክኸውን። ስለምንታይ ኢና ከምኡ ንብል ዘለና? ጸላኢኻ ነፈርቲ ናቱ ኣበጊሱ ከሎ እቶም ነፈርቲ ናቱ ከም ዘይበሩ ክትገብሮም ትኽእል፣ ወይ እውን ጌጋ ሓበሬታ ከም ዝመፅኦም ክትገብር ትኽእል። ጌጋ ዕላማ፣ ጂፒኤስ ናብቲ ነፋሪት ከም ዘይመፅእ ጃም ክትገብሮ ትኽእል። ስለዚ ኣብ መወዳእታ ትውግእ እንታይ ዓይነት ሓፂን ኣለካ ደይኮነስ እቲ ሲስተም ንስኻ ዘለካ ብትኽክል ክሰርሕ ይኽእል ዶ ኣብቲ ኩናት ወላ ኖ። እሱ ስለ ዝኾነ እቶም በዓል ቻይና ነዚ ጉዳይ ስለ ዝፈልጡ ዝያዳ ኣተኩሮ ናቶም ኣብቲ ቴክኖሎጂካዊ ዳይመንሽን ኢንቨስት ገይሮም ኣለዉ። ኤርትራ ምስ ቻይና ቀረባ ዝምድና ክሳብ ዘለዋ ነዚ ኩነታት እዚ ኣንቢባ ዘድሊ ስጉምቲ ክትገብረሉ ንምሕፀን። Let's go a little bit into ብካልእ መንገዲ ናይቲ ቴክኖሎጂካዊ ውድድር ድማ ኣብዚ ክንርኢ ኢና። ምክንያቱ ኣብ ኩሉ ስለ ዝወዳደሩ ዘለዉ ክልቲኦም እዚ ሪፖርት ዝስምዕዎ ሕጂ። And shifting our focus now to some interesting details coming in from the Pentagon's 2024 report on China's military development. The report, Military and Security Developments Involving the People's Republic of China, basically highlights how China is surging ahead as far as naval power is concerned. That's one of the key takeaways, perhaps leaving America grappling. So ሓደ ካብቲ ንብሎ ዘለና ኣብ ሳይበር ኣብዚ ናይ ኔቪ ኣሜሪካን ቻይናን ክልቲአን ዋን ቱ ዋን ብኩሉ ዓይነት ወታደራዊ ውድድር እየን ዝገብራ ዘለዋ። ካብ ቴክኖሎጂ ወፃኢ ኣብ ኔቪ ክልቲአን ሃገራት ዓውደ ኩናት ከጋጥም እንተኮይኑ ኣብ ባሕሪ እየን ክራኸባ። ኣብ ባሕሪ ክራኸባ እንተኮይነን ድማ ኔቪ ናትካ ሓይሊ ባሕሪ ናትካ ክህነፅ ክኽእል ኣለዎ። The big problem ኣብዚ ቻይና ብጣዕሚ ዶሚኔት ገይራታ ኣላ። ኣብ መራኸብ ምህናፅ ይኹን ኣብ ኩሉ ዓይነት ዓውዲ ናይ ኔቪ ንኣሜሪካ ኮምፕሊትሊ ዶሚኔት ገይራታ ኣላ። እቲ ዘሕዝን ክፋሉ ወይ እቲ ዘገርም ክፋሉ ኸ ወይ ዓመት ንዓመት ክንቅፅል ከለና ናይ ቻይና ዓቕሚ ኤክስፓንድ እናገበረ እናሰፍሐ እናበርትዐ እናሓየለ ይኸይድ ኣሎ። በንፃሩ ኣሜሪካ ምናልባት ዶናልድ ትራምፕ እንተደይ ኣበራቢርዎ ከበራብሮ እንተኮይኑ እውን ዓመታት ከድልዮ እዩ። ነዚ ኩነታት እዚ ክትገብሮ ብዙሕ ግዜ ክወስደላ እዩ። ስለዚ the more ዓመታት እናኸደ ክኸይድ ከሎ ናይ ቻይና ሓይሊ መመሊሱ ኤክስፖኔንሻል እናዓበየ ክኸይድ እዩ። ናይ ኣሜሪካ ድማ መመሊሱ እናኣረገ ክኸይድ እዩ። ስለዚ we will see more of this ምስ ግዜ መመሊሱ እናጎልሐ ዝኸይድ ፀገም ክንርኢ ኢና። Ways, perhaps leaving America grappling with an industrial and strategic disadvantage. You see, the Pentagon reiterated that China's navy, already the largest in the world, is expanding at an unprecedented rate, with 370 ships and submarines. Currently, the fleet is projected to grow to 395 by 2025 and 435 by 2030. And this expansion is not just about numbers, you see. See, ኣብዚ ክንርድኦ ዘለና እንታይ ኣሎ? The fleet projected to grow. ሓይሊ ባሕሪ ወይ እውን መራኽብ ናይ ኩናት ድዩ ናይ ዝተፈላለየ መዓላ ዝዓብያ ዘለዋ ናይ ቻይና ብኸመይ ቁፅሪ ይዓብሎ፣ ናይ ኣሜሪካ ኸ ብኸመይ ክዓቢ ይዓብሎ እንድሕር ኢልና፣ fleet projected to grow to 395 by 2025 and 435 by 2030. ስለዚ እቲ ናይ ቻይና ወታደራዊ ዓቕሚ ብፍላይ ኣብቲ ሓይሊ ባሕሪ ብቅልጡፍ ከመይ ኢሉ ይዓቢ ከም ዘሎን ኣሜሪካ ድማ ምስዚ ቅልጣፈ እዚ ክወዳደር ዝኽእል ዝኾነ ይኹን ፖሊሲ የብላን። That's why ኣሜሪካ ኣብዚ እዋን እዚ ኣብዚ ቅልጡፍ ግዜ ወይ ኩናት ክንገብር ኣለና ወይ ንቻይና ገለ ክንፈጥረላ ኣለና እምበር ግዜ እንድሕሪ ከይዱ it's going to be too late እዮም ዝብሉ ዘለዉ። እቲ ዘሕዝን ክፋል ናይ ኣሜሪካ ብሓደ ክንነብር ንኽእል ኢና፣ ተረዳዲና ክንነብር ኢና ክንዲ ዝብሉ እዮም ዝብሉ ዘለዉ። እንድሕር ደንጉና ቻይና ገዲፋትና ክትምርቀፍ እያ። And then by then ዝኾነ ይኹን ዕድል ክህልወና ኣይኮነን። ንኣብነት China's shipbuilding output is 232 times greater than that of US. ስለያዊ ሓበሬታ ናይ ኣሜሪካ እዩ። ናይ ቻይና መራኽብ ናይ ምፍራይ ዓቕሚ ናታ ዕፅፊ ይኮነ ናይ ኣሜሪካ ናይ ቻይና ከተወዳድሮ ከለካ ናይ ቻይና ዕፅፊ ናይ ኣሜሪካ ይኮነን ዘሎ፣ 232 ዕፅፊ times greater than። ስለዚ ብጣዕሚ ሓንቲ እንድሕር ኣፍርዮም ኣሜሪካ ንሓንቲ መርከብ ኣሜሪካ ዘፍርይዋ ዘለዉ ቻይና 232 መራኽብ ከፍርዩ ዓቕሚ ኣለዎ። ስለዚ እቲ ውድድር ሓደ ብሓደ ወይ ከርክቦ ገለ ኣይኮነን፣ completely exponential እዮም ዓብዮሞም ዘለዉ። ስለዚ this is going to be another major challenge ንኣሜሪካ ኣብዚ ዓውዲ እዚ ንቻይና ክወዳደርዋ። ግዜ እናኸደ ክኸይድ ከሎ ድማ ቻይና መሊሳ ርቀትን ብርትዕን እናወሰኸት ክትከይድ እያ። ምክንያቱ ስቴብል ዝኾነ ሊደርሽፕ ኣለዋ፣ ንነዊሕ ዝጠመተ ፕላን ኣለዎ። ነቲ ፕላን ናቱ ንክሃርም ድማ ብሻርፕ ከም ላማ ፎከስ ዘለዎ ኣቓልቦ ናቱ ከም ላማ ዝበልሐ ኣብ የማንን ጸጋምን ክጥምት ዘይደሊ፣ ኣብ ኩናት ናይ የማንን ጸጋምን ዘይሳተፍ፣ ብጀካ ኣብ ሃገሩን ኣብ ህዝቡን ኣብ ሰራዊቱን ኣብ ቁጠቡን ካልእ ዘይጥምት መንግስቲ እዩ ዘለዎ ቻይና። ኣሜሪካ ኸ ብዩክሬን ሓዊ ይፅሕትር፣ ኣብ እስራኤል ገለ ይእቱ፣ ኣብ ቀይ ባሕሪ ይመፅእ፣ ኣብ ኣፍሪቃ ይመፅእ፣ ኣብ ኤሮጳ ገለ ገብር፣ ምስ ቻይና ክዋጋ ይደሊ፣ በቲ ምስ ህንዲ ፀገም ይፈጥር፣ ናብቲ ይኸይድ። ሓንጎሉ ኣብ 10 መዳይ እሞ ኣብ ውሽጣዊ ከ መዓት ድራማ ዘለዎ፣ ሓንሳብ ናይ ሃይማኖት ፀገም የጋጥም፣ ሓንሳብ ናይ ፀለምትን ፀዓዱ ፀገም ኣለዎ፣ ገለ መለ ኣለዎ። ኩሉ እዚ ሓንጀ መንጂ እንድሕሪ ክትኣሊ ኮይንካ ናይ ኢሚግሬሽን ዶ ናይ ገለ ዶ ክብሉ መዓት ዲስትራክሽን ስለ ዘለዎም፣ እቲ ቻይና ዝበሃል ግን ሌዘር ፎከስ ብጣዕሚ ኣብቲ ዕላማታቱ ኣተኪሩ ዝኸይድ ዘሎ። ፀገም ናይ ኣሜሪካ ድማ ዲስትራክትድ ዝኾነ መንግስቲ 4 ዓመት ጥራይ ዕድል ዘለዎ፣ ድሕሪኡ ድማ ልክዕ ኣንፃር ናይዚ ሕጂ ዘሎ መንግስቲ ስለ ዝመፅእ ነዚ ሕጂ ዝገብሮ ዘሎ ከፍርሶ ምዃኑ ስለ ዝፈልጡ፣ ናይ ቻይና ግን ቅድሚ 4 ዓመት ዝነበረ ድሕሪ 5 ዓመት ፖሊሲ ኣይናይ ፅቡቕ ኣይናይ ሕማቕ እናበለ እናቀያየረ መንገዲ ዝኸይድ እዩ። ስለዚ ኣብ ዝመፅእ 10 ዓመት 20 ዓመት ውድድር ናይዞም ክልቲኦም ክንሪኦ ከለና ቻይና በቲ ዘለዎ እንተቐፂሎም ነቲ ዘሎ ኩነታት ዶሚኔት ክገብርዎ እዮም። ኣሜሪካ ግን ስቕ ኢሎም ክርእዮም ዝብል ግምት የብለይን። They will do everything ዝከኣሎም ዘበለ ክገብሩ እዮም። ነቲ መንገዲ እቲ ንክዕንቅፍዎ፣ ፀገም ንክፈጥሩ፣ ጠጠው ከብልዎ፣ መሰናክል ንክፈጥሩ ቻይና በዚ ትኸዶ ዘላ መሊሳ ገዲፋቶም ከይትኸይድ ኩሉ ዝከኣሎም ክገብሩ ምዃኖም ምግንዛብ የድሊ። ንሕና ድማ ነቲ ዘሎ ኩነታት እናረኣና ብኩሉ መንገዲ ሪፖርት ክንገብረልኩም ክንፍትን ኢና። We need to learn እቲ ዝበለፀ ሓበሬታ ዓለምና ናበይ ትኸይድ ኣላ፣ ናበይ ዝኽየድ ዘሎ፣ ናበይ ገፅና ከነቕንዕ ኣለና፣ እንታይ ክንፈልጥ ኣለና፣ እንታይ ክተርፈና ኣሎ፣ እንታይ ክግበር ኣሎ፣ እንታይ ክግደፍ ኣሎ። ዋላ እውን ኣብ መንግስቲ ኤርትራ ብቐጥታ ተሳትፎ እንተዘይብልና ነቲ መንእሰይ ናትና ግን ነቲ ዝግበር ዘሎ ኩነታት ናይ ዓለም ከነንቅሖ ከነፍልጦ፣ ጌጋ ስእልን ጌጋ መረዳእታን ጌጋ ገምጋምን ከይህልዎ ብዓለም ብኡ ብትኽክል መንገዲ ክኸይድ እሞ ነቲ ዘሎ ኩነታት ኣስተኻኺሉ ክርእዮ ክንሕግዝ ክንፍትን ኢና። ንስኻትኩም ድማ ከም ወትሩ ነቲ ስራሕና ብምሕጋዝ እትገብርዎ ደገፍ ነመስግነኩም። ናው ሓንቲ ኣርእስቲ ክህበኩም ደልየ ዘለኹ ናብ ማእከላይ ምብራቕ ክመፅእ እየ፣ ምክንያቱ ስፍሕ ዝበለ መደብ ናይ ዞባና ስለ ዘለና። እስከ ኣብዚኣ ገለ ካብቶም ምሁራት ነዚ ኩነታት ክገልፁና ዝኽእሉ ሰባት ንስማዕ። The American dollar and China. What to watch for during 2025. Donald Trump wants to boost exports, to bring American jobs back to the United States, and to reduce, to shrink the American trade deficit. For that, he needs a lower value of the dollar. For that, he needs a weaker dollar. But at the same time, Donald Trump wants a strong dollar, and he will not brook any discussion of ending the exorbitant privilege, the centrality, the hegemony, the dominance of the American dollar in international transactions. Can Donald Trump possibly have both? Donald Trump's first problem. So እንታይ ኢና ንብል፣ እንታይ እዩ ዝብለና ዘሎ ሓደ ካብቶም ሊቃውንቲ ናይ ኤውሮጳ ብዙሕ ግዜ ኣብዚ ዘምፅኦ ፖለቲከኛ ዝነበረ ያኒስ ግሪኻዊ፣ ከምኡ ድማ ኢኮኖሚስት፣ ብዙሕ ፀሓፋይ ነዚ ኩነታት እዚ ብቐረባ ዘንብብ ማለት እዩ። ዶናልድ ትራምፕ ንኣሜሪካ "Make America Great Again" ክብል ከሎ እንታይ ክገብር ክፍትን እዩ? መብዛሕትኡ ግዜ ቁጠባዊ ጭዋዳ ናይ ኣሜሪካ፣ ማኒፋክቸሪንግ ጭዋዳ ናይ ኣሜሪካ፣ ናይ ስንዓ ወይ ናይ ፋብሪካታት ናይ ኣሜሪካ ክመልሶ እሞ እቲ ቁጠባ ኩሉ ዘድልዮ ባዕሉ ከም ዘፍሪ ክገብሮ እዩ ዝደሊ ዘሎ። ነዚ ክገብር ተኮይኑ ድማ ታሪፍ ከተኣታቱ ኣለዎ። ታሪፍ ከተኣታቱ ተኮይኑ ኸ እንታይ ክፈጥር ይኽእል? ነቲ ዶላር፣ ፅልዋ ናይቲ ዶላር ድማ ብኣሉታ ክፀልዎ ይኽእል እዩ። ስለዚ እቲ ዶናልድ ትራምፕ ክገብሮ ዝፍትን ዘሎ መንገዲ ብዙሓት ክኢላታት ናይ ቁጠባ እንታይ እዮም ዝብልዎ? ንኣሜሪካ ብሓደ መንገዲ እንተዓዊትዎ ብካልእ ግን ንታሕቲ ከውርዳ እዩ። ንክልቲኡ ብኩሉ መንገዲ ንኣሜሪካ ንቅድሚት ከምፅኣ ዘሎ ተኽእሎ ኣዝዩ ፀቢብ ምዃኑ እዩ ዝንገር ዘሎ። ፓራዶክስ እውን ይብልዎ እዚ። ምክንያቱ ክልቲኡ ነገር ክትገብሮ ኣይትኽእልን ኢኻ። ድሕሪ ታሪፍስ ክትገብር ተጀሚርካ፣ ሓደ ንኣብነት ብቕልል ዝበለ ዝገልፅዎ ታሪፍ ወይ እውን ቀረፅ ክገብር ተጀሚሩ ካብ ቻይና ንዝመፅእ ወይ ገለ ንብረት፣ እቲ ንብረት እቲ ኣብ ኣሜሪካ ተፈርዩ ኣብ ዕዳጋ ክቐርብ ዘይክእል ወይ እውን ብብዝሒ ነቲ ቁጠባ ክመልእ ዘይክእል ተኮይኑ መነባብሮ ናይቲ ህዝቢ እንታይ ክኸውን እዩ? ክኸብር እዩ። ንኣብነት ቦርሳታት ድዩ ክዳውንቲ ድዩ ካልእ ነገራት ድዩ ካብ ቻይና ዝመፅእ ዘሎ 10 ፐርሰንት፣ 20 ፐርሰንት፣ 30 ፐርሰንት ታሪፍ ተገይሮምሉ ዋጋ ናይቶም ንብረት ኣብ ኣሜሪካ ክኸብር እዩ። እዚ ከዓ ኢንፍሌሽን ዝበሃል ክፈጥር እዩ። ኢንፍሌሽን ዝበሃል ድማ ምንሃር ናይ ዋጋታት ማለት እዩ። እዚ ከዓ ነቲ ኣብ ሰንኮፍ ዘሎ ህዝቢ ናይ ኣሜሪካ መሊሱ ፀገም ክፈጥረሉ እዩ። እቲ ዕላማ እንታይ እዩ? እቲ ናይ ቻይና ምስ ሓሰረ ምስ ከበረሲ እቲ ኣብ ኣሜሪካ ዝፈሪ ዘሎ ንብረት ተወዳዳሪ ኮይኑ ብትሑት ዋጋ ክሽየጥ እዩ እቲ ዕላማ። ወሪፍ እቲ ኣሜሪካ ነቲ ዝጎድል ዘሎ ክሽፍን ዝኽእል ዓቕሚ ኣብ ሓፂር ግዜ ከፍሩ ዘይክእል ተኮይኖም እንታይ ክፍጠር እዩ? ዋጋ ናይ ነገራት ክኸብር እዩ። እዚ ከዓ መነባብሮ ናይ ህዝቢ ክገድል እዩ፣ ክኸፊ እዩ። ዶናልድ ትራምፕ ድማ ኢንፍሌሽን ከጉድል ኢሉ እዩ ዝፍክር ዘሎ። ስለዚ እሱ ከምኡ ክኸውን እዩ። ኢቭን ናይ ዶላር ናትካ ንብረት ኣብ ዓለም ደረጃ ተወዳዳሪ ክትገብሮ እንድሕር ኮይንካ፣ ኤክስፖርት ናትካ ፅቡቅ ክኸደልካ ትደሊ ተኮይንካ ዋጋ ናይ ባጤራኻ ከተጉድሎ ክትክእል ኣለካ። ባጤራ ናትካ ክሓስር ክኽእል ኣለዎ። ባጤራ ናትካ ምሕሳር ድማ ንኣሜሪካ ብግምጣል እውን ይሃስያ ስለ ዝኾነ ነቲ ናይ ዓለም ሪዘርቭ ከረንሲ ስለ ዝኾነ እንድሕር ዶላር ናትካ ክጎድል፣ ቫልዩ ናትካ ክጎድል ጀሚሩ እቲ ኢንቨስትመንት ናብ ኣሜሪካ ዝመፅእ ዘሎ ብኣሉታ ስለ ዝፅለው ኣብ ካልእ ባጤራታት ክደልዮም ነቲ ካረንሲ ሃብቲ ናቶም ንክዕቅኑ። እዚ ከዓ ንኣሜሪካ ስለዚ ዝደለይዎ ፖሊሲ ኣሜሪካ ብግምጣል እውን ይሃስዮም ስለ ዝኾነ እዩ። ኣይናይ መንገዲ ክወስድዮም ናበይ ክኸድዮም መብዛሕትኦም ክኢላታት ናይ ቁጠባ ናይ ዶናልድ ትራምፕ በቲ ሓደ ዝዕውት ተመሲሉ በቲ ካልእ ንኣሜሪካ ዝጎድእ ክኸውን ከም ዝኽእል እዮም ዝገልፁ ዘለዉ። Is that the tariffs that he has invested so much political capital in introducing, announcing, and advocating for will most likely boost the value of the dollar. Why? Primarily because every time there is global uncertainty, whenever there is a problem that emanates from the United States, whether that was the 2008 crisis or whatever crisis there is, there is a paradoxical rush of foreign money into the United States, boosting the dollar. So if Trump's tariffs create global uncertainty, the likely outcome will be an increased value of the dollar. And that's his first problem, because if his tariffs succeed in creating a lot of consternation across the world, in China, in the European Union, in Britain, the result will be that even if imports initially shrink as a result of these large tariffs, the influx of money into the United States of capital is going to boost the value of the dollar, therefore countering whatever effects the tariffs had on limiting imports and enhancing American exports. Donald Trump's second problem is that if he proceeds with his very large tax cuts, especially for corporations and the oligarchs and the very rich in the United States, this is also going to attract into the United States foreign capital. ብሓፈሻ ዶናልድ ትራምፕ ዝብሎ ዘሎ ዘረባ ነቲ ዝደልዮ ዘሎ ሱር በተኻዊ ለውጢ ኣብ ቁጠባ ናይ ኣሜሪካ ንከምፅእ ከቢድ ንክኸውን ጥራይ ዝገልፅ ዘሎ። ብኩሉ ዳይመንሽን ዝተሪኢኻዮ በዚ ሓደ እንተተንከፍካዮ በቲ ሓደ ዝቅደድ፣ በቲ ሓደ እንተፀቐጥካዮ በቲ ሓደ ዝወፅእ ኩነታት እዩ ዝረአ ዘሎ። ኤቭሪ ታይም ኣብ ኣሜሪካ ዝፈጠረቶ ዕግርግር ወይ ስግኣት ተተፈጢሩ ኣብ ዓለም ሰባት እንታይ እዮም ዝገብሩ? ዶላር ክገዝኡ እዮም ዝፍትኑ። Which means ናይ ዶላር ዋጋ ንላዕሊ ከም ዝመፅእ እዩ ዝገብሮ። ስለዚ ነቲ ዶናልድ ትራምፕ ክፈጥሮ ዝደሊ ዘሎ ቁጠባዊ ኣድቫንቴጅ ንኣሜሪካ በቲ ካልእ መንገዲ ፍርሂ ስለ ዝፈጥር ዘሎ እቲ ታሪፍ እስክዕፅ ኣታዊ ታሪፍ እንድሕር ገይሩ ንግዲ ናይ ኣሜሪካ ክቀያየር ተጀሚሩ ፍርሂ ስለ ዝፈጥር ኣብ ግሎባል ኢኮኖሚ ዶላር ክገዝኡ ክጅምሩ እዮም ሰባት። ከምኡ ድማ ታክስ ብሬክስ ወይ ናይ ታክስ ናይቲ ታክስ እንታይ ዝበሃል ግብሪ እንድሕር ኣጉዲሉ ድማ ከምኡ ካፒታል ናብ ኣሜሪካ ከም ዝመፅእ ክገብር እዩ። ምክንያቱ ኢንሰንቲቫይዝ ንካልኦት ናይ ታክስ ሪዳክሽን ድሕር ጌርካ ወይ ግብሪ እናጉደልካ ተኸይድካ ካልኦት ሰባት ንኣሜሪካ ግብሪ ውሑድ ስለ ዝኾነ ኢንቨስት ክገብሩ ክመፁ እዮም። ብኩሉ መንገዲ ገንዘብ ንኣሜሪካ ምምፃእ ጥራይ ኣይኮነን፣ ነቲ ቁጠባዊ መዳይ ናይ ኣሜሪካ ኣብዚ ሕጂ ዘለዎ ንክትቅይሮ ዝኸበደ እዩ ዝኸውን። ዝኸበደ ስለ ዝኸውን ድማ ዓበይቲ ቁጠባዊ ለውጢ ጌርካ ነቲ መናብሮ ናይ ህዝቢ ኣሜሪካ ንክትቅይሮ ዝኸበደ እዩ ዝኸውን። በዚ እንተገበርካያ ብግምጣሉ ካልእ ይመፀካ። ስለዚ እቲ ኣሜሪካ ኦፍኮርስ ናይ ካፒታል ኣትራክሽን ኣለዋ፣ ግን ብግምጣሉ ናይ ካፒታል ስሕበት ስለ ዝኾነት ዝፈጥሮ ፀገማት ድማ ኣለዎ። ሓደ ካብኡ ድማ እዚ ንሪኦ ዘለና ደፈሲት ዕዳ፣ ምናልባት እታ ዝበለፀት ክገብርዋ ዝኽእሉ መንግስቲ ኣሜሪካ ሓፂሮ እሞ እቲ ዘለዎም ናይ ዕዳ ምስፍሕፋሕ ናይ ዕዳ ንዑ ብምቁፅፃር ካብኡ ናብኡ ንዑ እንተዘይገይሩ ድማ ዶናልድ ትራምፕ ሓድሽ ካፒታል ወይ እውን ገንዘብ ፕሪንት እንተዘይገይሩ ዓበይቲ ፖሊሲታት ከተኣታቱ ይክእልን እዩ። መበል ሳልሳይ ግዜ ክምረፅ ስለ ዘይኮነ ምናልባት ዓበይቲ ሽም ዘይብሉ ግን ነቲ ዕዳ ናይቲ ሃገር ጥራይ ኣጉዲሉ እንድሕር ከይዱ ዕዳ ስለ ዘጉደልካ ክብሪ ኣየውህበካን እዩ። ፅርግያ ጌርካ ዲኻ ገለ ጌርካ ዲኻ ገለ ነገር ተጌርካ እዩ ሰብ ክብሪ ዘውህበካ። ብሓፈሻ ግን ፓራዶክስ ዝኾነ ፀገም ከጋጥሞ ምዃኑ ዶናልድ ትራምፕ እዩ ዝነግረና ዘሎ። እዚ ዝብለና ዘሎ ድማ ሚኒስተር ፋይናንስ ናይ ግሪክ ዝነበረን ኣብ ኤውሮፓ ድማ ገለ ካብቶም ክብሪ ዝወሃቦም ስኮላርስ ምዃኑ ምግንዛብ። For the first time in over half a century, Syrians are heading into the new year free of the Assad family's brutal leadership. But Syria's new de facto ruler Ahmed al-Shara has warned that Syrians may have to wait 3 years for a new constitution and 4 years for elections. Al-Shara and his Islamist group Hayat Tahrir al-Sham have been trying to reassure people at home and abroad that personal freedoms will be protected in the meantime. In Damascus, those promises are already being put to the test as some bar owners risk reopening their establishments. DW's Rama Jamarkani reports from the Syrian capital on how the city's drinking culture is surviving under the new government. Less than a week after the fall of the Assad, now that the country is So ኣብ ሱርያ ሓደ ካብቲ ለውጢ ምስ መፀ፣ ናይ መንግስቲ ለውጢ ምስ መፀ ሓደ ዓቢ ፅቡቕ ነገር ተባሂሉ ሚድያ ዝዛረበሉ ዘሎ ናይ ኣልኮል መስተ ፍቓድ ስለ ዝተዋህበ ሰባት ኣብ ባራት ከፊቶም መስተ ክሰትዩ ጀሚሮም ኣለዉ። እዚ ከም ሓደ ምዕባለ ዲሞክራሲ ክፍተት ናይ ቁጠባ እዩ ዝቑፀር። ኦልወይስ ከም ወትሩ ኣልኮል ሓደ መጋቢ መሳርሒ ስለ ዝኾነ ኣልኮል እንተፍቂድካ፣ ሽጋራ እንድሕር እቲኻ፣ ሓሽሽ እንድሕር እቲኻ ከም ምዕባለን ምኽፋት ናይ ቁጠባን ሊበራላይዜሽንን እዩ ዝቑፀር እዚ። ምክንያቱ ነዚ ነገራት እዚ ኣልኮል እንተኣሊኻ፣ ገለመለ እንተኣሊኻ ነቲ ሕብረተሰብ እውን ነቲ መንእሰይ እውን ፅሩይ ኢኻ ትገብሮ። ኢንዳይሬክትሊ ክትሪኦ ከለኻ ግን ምዕራባዊ ዓለም ነዚ ናይ ኣልኮል ምኽፋት ከም ሓደ ኣወንታዊ ኣካይዳ ኣብ ሃገራት ዓረብ ድማ ብፍላይ ነቲ ኣስላማዊ ኣካይዳ ወይ እውን ኮንሰርቫቲቭ ኣካይዳ ኣሊኻ መስተን ኣልኮልን ክጅምር ከሎ ኣብቲ ባራት ናይ ደቂ ኣንስትዮ እውን እቲ ክዳን ካብ ባህሊ ናይ ዓረብ ናይ እስልምና ወፃኢ መስተን ገለመለን ክጅምሩ ከለዉ ከም ሓደ ኣወንታዊ ነገር እዮም ዝርእይዎ። The first few days they told us to stay in our homes, so we waited. But this is how I make my living. The bar's not a cultural or entertainment place, it's an economic reality. There are people who live off their work here, so I decided to open the bar. At first, I removed the alcohol bottles. I was afraid, and I stood outside. After 2 hours, I put the bottles back. My friends came. We organized some. ሶ ብሓፈሻ እንታይ ዝብል ዘሎ፣ ኣነ ሕጂ ናይ ባራት፣ ናይ ኣልኮል፣ ናይ ገለመለ ምኽልካል ፀገም የብለይን። ሰብ ከም ድሌቱ ክሰቲ ይኽእል፣ ክስዕስዕ ይኽእል፣ that's no problem for me። In general ግን እቲ ምዕራባዊ ሚድያ ከም ፅቡቕ ዝቆፅሮ እንታይ ምዃኑ ክትፈልጡ ክትክእሉ ኣለኩም። መስተ ወይ እውን ኣልኮል ስለ ዘታተኻ ሕብረተሰብ ዝቕየረሉ መንገዲ የብሉን፣ ወይ እውን መስተ ጠጠው ስለ ዘበለ ሓደ ሕብረተሰብ ንድሕሪት ዝምለሰሉ የብሉን። And by the way ኣልኮል እንታይ ጥቕሚ ዘለዎ? እንታይ እቲ ጥቕሚ ናይቲ ኣልኮል? እስከ in general ንገሩኒ። መብዛሕትአን ሃገራት ኣፍሪካ መስተ እውን የብለንን። ኣብነት ኤርትራ ከም ባህሊ ናይ መስተ ባህሊ ኣለዎ። ስዋ ኣሎ፣ ካልእ ነገራት እውን ኣሎ። ድሙ ድሙ ዶ ገለ ባዕሉ ዝሰርሖ ሕብረተሰብ ኣለዎ። መብዛሕትኡ ግዜ ግን ኣብ መስተ ክበሃል ከሎ እንታይ እዮም ዝደልዩኻ? ዊስኪ ናይ ካልኦት ሃገራት፣ ዋይን ናይ ካልኦት ሃገራት ገለመለ ኣምፂኻ፣ ናይ ምዕራባዊ ዓለም ኣምፂኻ ንኽሸይጥ ደኣ እምበር ነቲ ናትካ ባህሊ ክብሪ እውን ኣይህብዎን እዮም ክትርኢ ከለኻ። ስለዚ again ብጣዕሚ ጥንቃቐ ከድልየና ምዃኑ እቲ ዝብልዎ ዘለዉ ድማ እናምፃና ናባኹም ከነቃልዖ ክንፍትን ኢና። ንኺድ ናብ ቁጠባ፣ ንእሽተይ ቁጠባ ርኢና ናብ ኣፍሪቃ ሰፊሕ ዝኾነ መደብ ኣለኒ። ኣብ መጀመርያ ግን በዚ ንጀምር። When the VW plant started closing down, me, as a perspicacious individual who seems to love making a bunch of money, I sat there and thought, I bet there's a lot of families around the VW plant who are now going to try and sell their house because they exist for VW. They've always existed for VW. Their pension is VW. Their wage is VW. Now that's gone. They don't want the house. So I found all the houses near the VW plant. Started doing a little map of them. Well, you know, I bet these houses will come up cheap. I looked about 2 weeks afterwards, and the number of houses for sale tripled. The prices are going down. They can't even sell them. They probably can't even pay off the mortgage if they do sell them. They're all going bankrupt. So ሰብ ቢዝነስ፣ ሰብ ገንዘብ በዓል ኣንድሩ ቴት እንታይ ይብሉ ኣለዉ? ኣብ ጀርመን ፋብሪካታት ናይ መኻይን ናይ በዓል ፎልክስቫገን ክዕፆ ስለ ዝበሃል ዘሎ፣ እቶም ኣብቲ ከባቢ እተን ፋብሪካታት ዝቕመጡ ሰባት ዝበዝሑ ናብቲ ካምፓኒታት ዝሰርሑ ዝነበሩ እዮም፣ እቲ ገዛውቲ ገዚኦሞ ዝነበሩ። ስለዚ እቲ ፋብሪካ ክዕፆ ተኮይኑ ካብ ስርሖም ክስጎጉ እዮም፣ እቲ ገዛውቶም ድማ ሞርጌጅ ክኸፍሉ ስለ ዘይክእሉ ክሸጥዎ እዮም። ስለዚ ኣብ ጀርመን ዓቕሚ ዘለኩም ገዛ ክትገዝኡ ትሓስቡ እንተነይርኩም፣ ኣነ እኳ ሪኮሜንድ ኣይገብርን እየ፣ ግን እቲ ኢኮኖሚክ ሪያሊቲ ይቕየር ስለ ዘሎ፣ እዘን ኩለን ፋብሪካታት ዝነበራ ገዛውቲ ዝውንኑ ዝነበሩ ሰባት ክሸጥዎ ስለ ዝኾኑ ዋጋ ናይ ገዛውቲ ክሓስር ይኽእል እዩ። ንሕና ድማ እቶም ገንዘብ ዘለና ኣኪብና ዝነበርና ንክንገዝእ ዝበለፀ ዕድል ኣለና እናበሉ እዮም ዝጥቀምሉ ዘለዉ እቲ ኩነታት። እዚ ኢኻ ናይ ሓደ ቃንዛ ናይ ካልእ መፍትሒ ከም ዝኸውን በዚ ኢኻ ትርኢ ኣብ ቁጠባ። ገለ ካምፓኒታት ክዓንዋ ከለዋ እቶም ካልኦት ኣብ ካልእ ኢንቨስት ገይሮም ዝነበሩ ድማ ነቲ ገንዘብ ተጠቒሞም ነቲ ዝፍጠር ዘሎ ጋፕ ምስግጋር ናይ ሃብቲ ዝበሃል ከምዚ እዩ። ብዙሓት ፋብሪካታት ኣብ ጀርመን ይዕፀዋ ኣለዋ። እቶም ሰራሕተኛታት ናይተን ካምፓኒታት ቀልጢፎም ካልእ ስራሕ ተዘይረኺቦም ገዛውቶም ብክሳራ ክሸጥዎ እዮም። ነቲ ገዛውቲ መን እዩ ክገዝኦ? ገንዘብ ዘለዎም ሃብታማት ትካላት ወይ እውን ካልኦት ነዚ ዕድል እዚ ዝጥቀሙ ዝነበሩ ኣብ በዓል ክሪፕቶ ኢንቨስት ገይሮም ክሪፕቶ ንሰማይ ደይቡ ስለ ዘሎ ብኡ ሚልዮነራት ዝተቐየሩ ሰባት በዓል እዚ ኣንድሩ ቴት ማለት እዩ ነቲ ኩነታት እቲ ተጠቒሞም ክገዝዎ እዮም። ሓንቲ ብዚኣ ኣብ ሓድሽ ዓመት 2025 ክትፈልጥዋ ዘለኩም ኣብ መንጎ ገንዘብ ምውህላልን ኢንቨስት ምግባርን ፍልልይ እስከ ረእይዎ እዛ ስእሊ እዚኣ። ክልቲኦም 20 ዶላር ንመዓልቲ የዋህልሉ። ብዙሕ እዩ። 10 ዶላር ዋላ 5 ዶላር ንመዓልቲ በልዎ ዘዋህልሉ እዮም። እቲ ሓደ የዋህልል ጥራይ ኣብ ባንኩ ጥራይ ዘቐምጦ እቲ ገንዘብ፣ እቲ ካልእ ግን ነታ ገንዘብ ኢንቨስት እናገበራ እዩ ዝኸይድ። ኣብ ስቶክ ማርኬት ኣብ S&P 500 ኢንቨስት ትገብሮ ተነይርካ ኣብ ዝሓለፈ 30 ዓመት ኦን ኣቨሬጅ 10 ፐርሰንት ሪተርን ነይርዎ። እቲ S&P 500 ከም ግምት ማለት እዩ ንመዐቀኒ። እቲ ፍልልይ ናቶም ረእይዎ ሕጂ ካብ ግዜ ናብ ግዜ ክልቲኦም ሓደ ዓይነት ገንዘብ እዮም ዘዋህልሉ። ምስ ግዜ ድሕሪ 5 ዓመት ከክንደይ ኣለዎም ረእዩ። ድሕሪ 10 ዓመት ክልቲኦም ማለት እዩ እቲ 20 ቅርሺ ኢንቨስት እናገበሩ ዝኸዱ ዘለዉ እቲ ቀዳማይ ኣብ ባንኪ ጥራይ ዘቐምጦ እቲ ገንዘቡ 73 ሽሕ ኣለዎ። ብዙሕ ገንዘብ እዩ እዚ። እቲ ካልኣዩ ኸ 125 ሽሕ ድሕሪ 10 ዓመት ድሮ ዕፅፊ ናቱ ቀሪቡ ኣሎ። ስለምንታይ? እቲ ሓደ ኢንቨስት ይገብሮ፣ እቲ ሓደ ግን ኣብ ባንኪ ጥራይ የቐምጦ። እቲ ባንኪ ንነብሱ ይጥቀመሉ፣ እቲ ሰብ እቲ ግን ኣይጥቀምን እዩ። ምስ ግዜ ይኸይድ። ኩሉ ግዜ ግን ንሱ 20 ዓመት 20 ቅርሺ ኢንቨስት እናገበረ እዩ ዝኸይድ ዘሎ። ድሕሪ 15 ዓመት ናይቲ ሴቭ ጥራይ ዝገብር ዘዋህልል ጥራይ 109 ክኸውን ከሎ ናይቲ ሓደ 254 ጥራይ። እቲ ኤክስፖኔንሻል ግሮውዝ ናይቲ ኢንቨስት ምግባር ክሳዕ ክንደይ ፍልልይ ከም ዘምፅኣልካ። ድሕሪ 20 ዓመት፣ ድሕሪ 20 ዓመት ክንደይ ይብለና ፀኒሑ? ድሕሪ 20 ዓመት 146 ናይቲ ሴቭ ዝገብር፣ 466 ድማ ናይቲ ኢንቨስት ዝገብር። ኢንቨስት ምግባር is always important። ድሕሪ 25 ዓመት ኦልሞስት ከባቢ ሚልዮን ቀሪቡ ኣሎ እቲ ኢንቨስት እናገበረ ዝኸይድ፣ እቲ ግን 182 ሽሕ። ድሕሪ መንእሰይ ከለኻ ተጀሚርካዮ ድሕሪ 30 ዓመት እቲ ኣዋህሊሉ ኣብ ባንኪ ዘቐምጥ 219 ሽሕ ብዙሕ ገንዘብ እዩ እዚ። ናይቲ ሓደ ግን 1,390,000 ሽሕ። ምስ ግዜ እናኸደ ናብ 40 ሽሕ ናብ ከባቢ ጥሮታ ክቐርቡ ከለዉ 35፣ 40 ሽሕ፣ 40 ዓመት ምስ በፃሕና መብዛሕትኡ ሰብ 40 ዓመት ምስ ሰርሐ ጥሮታ ዝወፅእ። እቲ ሴቭ ጥራይ ዝገብር ዝነበረ 292 ሽሕ ክህልዎ ከሎ እቲ ኢንቨስት እናገበረ ዝኸደ ከባቢ 4 ሚልዮን ዶላር ኣለዎ። እቲ ፍልልይ ድማ ናይ ሰማይ ምድርን እዩ። ስለዚ moral of the story፣ እቲ ኮንሰፕት ኩሉ ግዜ ኢንቨስት እናገበርካ ኸይድ፣ ሴቭ ምግባር ቅድሚት፣ ሴቭ ምግባር ካብቶም ገንዘቦም ዝሕሽሹ ዝበለፀ እዩ። ካብኡ ንላዕሊ ግን ኢንቨስት እናገበርካ እንድሕር ኸይድካ ዝበለፀ ዕድል እዩ። ኣብ 2025 ዶናልድ ትራምፕ ስልጣን ክድይብ ከሎ ስቶክ ማርኬት ንላዕሊ ክኸይድ እዩ፣ ክሪፕቶ ንላዕሊ ክኸይድ እዩ። ብትኽክል መንገዲ፣ ብውሑስ መንገዲ ኣስተውዒልካ፣ ፈሊጥካ፣ ተረዲኡካ ብውሑስ መንገዲ ኢንቨስት ክትገብር እንድሕር ክኢልካ ዓቢ ፍልልይ ክህልወካ ይኽእል እዩ። ስለዚ እቲ ፍልልይ ናቶም ኣብ 50 ዓመቶም ገይሮም ዝረኣይዎ ናይ መወዳእታ ማለት እዩ። It's just too much። ኣብ 50 ዓመቶም ናይቲ ዘዋህልል ጥራይ ዝነበረ ሰብ ክንደይ ገንዘብ ኮይኑ ኣሎ? 365,000። ኣብ 50 ዓመት 20 ቅርሺ ንመዓልቲ ሴቭ እናገበረ ሚልዮን ከማን ክበፅሕ ኣይከኣልን። እቲ ሓደ ግን 10,800,000። ስለዚ ናይ ሰማይ ምድርን ፍልልይ ዘለዎ። ኦልዌይስ ንዓኻ እንተዘይገበርካያ ንወድኻ ንጓልካ ግን ኢንቨስት ንክገብሩ ክትምህሮም ክትክእል ኣለካ። That's all I can say for today። ሕጂ ናብቲ ናይ ዞባና ጉዳይ ክንሰግር ኢና። መጀመርያ ብሱዳን ክንጅምር፣ ድሕሪኡ ናብ ናይ ኢትዮጵያ ክንሰግር ኢና። Sudan's army and the paramilitary Rapid Support Forces have been battling each other since early 2023. In 2024, the army launched a number of major offensives to take back territory. In November, it recaptured Sinja, the capital of Sinnar State in the southeast, slightly shifting the scales in the army's favor. ሱዳን፣ ኣብ ሱዳን ዜና ኣብ ምዕራባዊ ሚድያ እንተመፂኣ ሎሚ ፅርግያ ስለተሰርሐ፣ ሕክምና ስለተሰርሐ፣ ሃይወይ ስለተሰርሐ ኣይኮነን። ፅርግያ ስለ ዝተሃረመ፣ ሕክምና ስለ ዝፈረሰ፣ ፓላሶ ስለተሃረመ፣ ሰባት ስለ ዝሞቱ፣ ከተማ ስለ ዝበረሰ፣ ህዝቢ ስለ ዝተቐትለ፣ ህልቂት ስለተፈፀመ ጥራይ እዩ። And this is እታ ዝዓበየ፣ ገለ ካብቶም ዝዓበየ ዶብ ዘለዋ ምሳና፣ ህዝቦም ድማ ምሳና ጥቡቕ ዝምድና ዘለዎ ሃገር ኢና ንዛረብ ዘለና። ሱዳን ናይ ብሓቂ ዘሕዝን ትራጀዲ ኮይና ኣላ። መበል ካልኣይ ዓመታ ድዩ መበል ሳልሳይ ዓመታ ይኸይድ ኣሎ እዚ ኩነታት እዚ። ድሮ ዋላ እኳ እቲ ሰራዊት ናይ ሱዳን ፅቡቕ ዝኾነ ግስጋሰ የርኢ እንተሎ፣ ከተማታት ይቆፃፀር ኣሎ እንተበልና፣ ኣገይን ሱዳን ናብ ፅቡቕ ደረጃ ክትበፅሕ ቀሪባ ኣላ ኢልካ ዝዝረበሉ ኩነታት የለናን። እንታይ እዩ ዘርእየና እዚ? ኣብታ ከባቢና ብየማንና ብፀጋምና ብልዕሌና ብትሕቴና እንተሪእና ብኩሉ እቶም ጎረባብትና ሓደ ፀገም ኣለዎም። ሃገራዊ መንነት ሃገራውነቶም ስለ ዘይኮስኮሱሉ ስለ ዘይሰርሑሉ እተን ሃገራት ሃገራውነት እንተዘይኮስኪስካ እታ ሃገር ምፍራስ ኣይተርፍን እዩ። ምክንያቱ ተገራጫዊ ዕላማ ዘለዎም ህዝቢ ስለ ዘለዉ ሓደ ናቱ ኣጀንዳ ክገብር እዩ፣ ሃገር ድማ መንጎ ግዳይ ትኸውን። ሱዳን ሱዳናዊ መንነት ክሃንፅዎ ስለ ዘይከኣሉ ዋላ እውን እቲ ዘሕዝን ክፋል ረእይዎ። ሱዳን ኩላቶም ዓረብ እዮም ዝዛረቡ፣ ዝበዝሑ ካብኣቶም ሃገራዊ ቋንቋ ኣለዎም። ሃይማኖቶም ድማ maybe 90 ፐርሰንት እታ ሰሜን ሱዳን ዘላ ሕጂ እስላም እዩ እምነቶም። ሓደ ሃይማኖት ኣለዎም፣ ሓደ ቋንቋ ድማ ይዛረቡ። ካልእ ቋንቋታት የብሎም ማለት ኣይኮነን። ግን እዚ ኩሉ ከሎ ሃገራውነት ንክኹስኩሱ ስለ ዘይከኣሉ እታ ሃገር ኣበይ ወዲቓ ኣላ? የመን ኪድ ኣስላም እዮም ዝበዝሑ፣ ዓረብ ድማ ይዛረቡ። The same issue። ሃገራውነት ተዘይኮስኪስካ ሃይማኖት ይሃልኻ ገለ ይሃልኻ ፀገም የብሉ፣ ዋላ ሓንቲ መፍትሒ ኣይኮነን። ታሕቲ ተወሪድካ ሶማልያ ቋንቋኦም ሓደ፣ ሃይማኖቶም ሓደ፣ ባህሎም እውን ተመሳሳሊ፣ እታ ሃገር ግን ኣብ ከመይ ወዲቓ ኣላ? ኢትዮጵያ ኺድ ካባና ይሕሹ ይኸውን maybe፣ ማለት ብዙሕ ብሄራት ብዙሕ ሃይማኖታት ኣለዎም፣ ግን ብሓፈሻ እስላምን ክርስትያንን ክልተ ሃይማኖት እዩ ዘለዎም። The same problem። ምናልባት ኣይፈረሰትን ኣላ፣ the same problem። ኣብ ኤርትራ ኸ ትሽዓተ ብሄር ክልተ ሃይማኖት ሰለስተ ዓይነት እምነታት ኣለና። ነዚ ኩሉ ግን ኤርትራ ምስቲ ኩሉ ሽግራ እምበሺ ከማን እቲ ዝዓበየ ፀገም ከለዋ ሃገራውነት ስለ ዝኮስከሰት ሓድነት ናይ ህዝባ ስለ ዝሓዘት ነቲ ኩሉ ፀገም ትብድሆ ዘላ እያ። ነዳዲ ሽግር እናሃለዋ፣ ናይ ትሕተ ቅርፂ ፀገም እናሃለዋ፣ ናይ ኢንተርነት ፀገም እናሃለዋ፣ ናይ ዝስተ ማይ ናይ ገለመለ ኩሉ ፀገም እናሃለዋ ከም ሃገር ደው ኢላ ዘላ ኣብቲ ዞባቲ ውሽጣዊ ሰላማ ኣውሒሳ ትኸይድ ዘላ ሓንቲ ሃገር እያ። ሽማ ድማ ኤርትራ ይበሃል። Okay, this is one thing። ሕጂ ናብቲ ጎረቤትና ዘሎ ሓሸውየ ክንሰግር ኢና። ብፍላይ ኣወል ስዒድ ሂብዎ ዘሎ ኩነታት ድማ ክንርኢ ኢና። ቅድሚኡ ግን መማቕርቲ ክኾነኩም ዝኽእል እቲ ኣጀንዳ ኣብ ልዕሌና ዝግበር ዘሎ ስምዕዎ። ዝኾነ ናይ ኣምሓራ ሓይሊ ኣተሓባቢራ ወይ ናይ ዓፋር ሓይሊ ኣተሓባቢራ ኣብ ኣራት ኪሎ ናይ ስርዓት ለውጢ ንምግባር ድሌት ዓቕሚ ከይህልዋ ምእንቲ ንትግራይ ነስመራ ገፅካ ትኸድ ተኾንካ ንትግራይ ምጥፋእ እዩ። ተረዲእ። ስለዚ እዚ ብክልቲኦም ዝሰዓዓሩ እንተኾይኖም እዩ። ብጃህላነት ዝወድቁ እንተኾይኖም ከ እዩ። ኣብ ትግራይ ዘሎ ሓሸውየ ናይ ፖለቲካ መወዳእታ የብሉን። ብዛዕባ እዚ ኣብ ደሓር ተመሊሰ ክዛረብ ክፍትን እየ። መጀመርያ ጆሃር መሓመድ ዝበሃል ሓደ ገጅፍ ዝኾነ ፖለቲካዊ ካምፔይን ጀሚሩ ኣሎ። One of them is ክልተ ቪድዮታት ክበኩም እየ ለንቀነ። ጆሃር ንኣብይ ኣሕመድ ራዕዲ ፈጢሩሉ ከም ዘሎ ድማ ካብዚ ክንግንዘብ ኢና። አልፈልገው ነው ብለው እየተንቦቀቦቁት ነው። ዓላማችን መንግስት መገልበጥ አይደለም። እኛ መንግስት ገልብጠን አሳይተን ሰልችቶናል። ኦኬ? ዓላማችን ባለፉት 2 ዓመታት፣ 2 ዓመት ተኩል ስንወተውታቸው፣ በጆሮቸው ስንመክራቸው፣ ስንለምናቸው፣ ስንማጸናቸው ፍራቻ ስለመሰላቸው ጆሮአቸውን ደፍነው ሀገርን ይዘው እየሄዱ ነው። እኛ እየወደቀ ያለ መንግስት ሀገርና ህዝብን ይዞ እንዳይወድቅ ከወደቀ በራሱ ጊዜ ይውደቅ፣ ሀገርን አፍርሶ ከምዚ ትሪእዎ ዘለኹም ካብ ከተማ ናብ ከተማ፣ ካብ ሓደ ቦታ ናብ ሓደ ቦታ ኣዝዩ ብዙሕ ተወላዲ ናይ ኦሮሞ ጥራይ ድዩ ዝሳተፎ ዘሎ፣ ዋላ ኩሉ ህዝቢ ኣይፈልጥን እየ። ብብዝሒ መንእሰይ፣ ብብዝሒ ህዝቢ ኣብ ደገ ኣብ ኤውሮጳ ዝሳተፈሉ ዘሎ፣ እቲ ዝዓበየ ቤዝ ናይ ኦሮሞ ድማ ወይ እውን ናይ ኢትዮጵያ ድማ ኣሜሪካ እዩ ዘሎ። ኣብዚ ቀረባ እዋን ድማ ብሚኒሶታ ጀሚሩ ኣብ ኣሜሪካ ራውንድ ክገብር እዩ። ስለዚ እቲ ብላይፍ ክግበር ከሎ 20,000፣ 30,000 ልዕሊኡ እውን ላይፍ እዩ ዝሪኦ ዘሎ እቲ ነገር። ስለዚ ጆሃር መሓመድ ንኣብይ ኣሕመድ ራዕዲ ኢትዩሉ ከም ዘሎ ንርኢ ኣለና። The biggest change ድማ ኤርትራ እያ። ኣብይ ኣሕመድ ናይ መወዳእታ ሽግሩ ኣብ ኤርትራ ይክኸውን፣ ብወገን ኤርትራ ይክኸውን። ምክንያቱ እቲ ዝዓበየ መድሓኒ ናቱ ኮይኑ ዝነበረ ኣብ ዝሓለፈ 5 ዓመት ኣብዛ ኩርሲ ዘለዋ ሎሚ ንክህሉ ዝገበረ መን እዩ? ሻዕብያ እዩ ነይሩ። So now the biggest trouble ንዑ ክኸውን ዝኽእል ሻዕብያ ክኸውን ምዃኑ፣ ምናልባት ናይ ጆሃር መሓመድ ድቃስ ለይቲ ከሊእዎ እንተሎ ናይ ሻዕብያ ድማ መሊሱ ኮፍ ኢሉ ከም ዝሓድር ክገብሮ ከም ዝኾነ ኢና ንፈልጥ። ጆሃር መሓመድ እንታይ ዝብል ዘሎ? መንግስቲ ምቕምጣል፣ ስርዓት ምቕያር ገለመለ ኣሰልቺና ኢሉ። ኣብይ ኣሕመድ ኮፍ ኢልዎ ዘሎ ንሕና ሰራሕናሉ ይብል ኣሎ። ብሕፅር ዝበለ ኣብይ ኣሕመድ ኣብ ኩርሲ ኮፍ ኢልዎ ዘሎ ንሕና ሰራሕናሉ እዩ። ቄሮ ዝበሃል ዝሰርሓሉ እዩ ነይሩ። ሕጂ ንደሊ ዘለና መንግስቲ ምግምጣል ዘይኮነ ነቲ ዘሎ ስርዓት ነቲ ኣብይ ኣሕመድን ውሑዳት ሰባቱን ጥራይ ኢና ክንብንቁር ደሊና ዘለና። ብሕፅር ዝበለ ሰ እታ መልእኽቲ ንህዝቢ ከርተት ነብለሉ ምክንያት የብልናን። ብቐረባ ለሚናዮ፣ ግደፍ ኢልናዮ፣ ተማሃር ኢልናዮ፣ ለብም ኢልናዮ ስለ ዝኣበየ ንዕኡ ንምብንቋር እቲ ዕላማ። ካልኦት ኣብ ትሕቲኡ ዘለኹም ሽግር እውን የብልኩምን። ኣብን ውሑዳት ካድረታት ናቱን ንምብንቋር ምዃኑ እቲ ስራሕ እዩ ዝዛረብ ዘሎ። ብእንግሊሽ እውን ብኩሉ እዩ ከዓ ሚድያ ብኩሉ እዩ ተፈኒዩሉ ዘሎ ንኣብይ ኣሕመድ። እዚ ሕጂ ንሰምዕ ጸኒሕና ኣብዚ ከስምዕዎ። Not crying. You see something is right, just because it has risk, then you don't try it. You pass and say, you know, "Oh, I should have done that." You know, in Afan Oromo there is a proverb, you know, osoo, you know, osoo is, you know, it's like, what if? Right? So I don't, you know, in my life, if I see something I need to do it, I will do it so that I don't want to, after I passed, "Oh, I should have picked up that." I don't want to do that. So for my theoretical training, and, you know, this transition is something I studied and thought about it for years and years. So, ትሪእዎ ኣለኹም ኦልሬዲ እቲ ኣገባብ ኣዘራርባ ናይ ቋንቋ ምልከት ገለመለ ኩሉ ኣብ ግምት ተይቲኻዮ፣ እዚ ሰብ እዚ ስማርት እዩ። ብመልክዕ ናይ ኣብይ ኣሕመድ ክትሪኦ ከለኻ ኣብይ ኣሕመድ ከምዚ ኢሉ ሓደ ዲሰንት ኮንቨርሴሽን ብእንግሊዝ ክገብር ኣይክእልን እዩ። ዝተፃሕፈት ኣብ ዋዕላ ከይዱ ከንብባ ይኽእል እዩ። ፍሽኽሽኽ ክብል ንሪኦ ኣለና። 5 years, maybe 6 years ቀሪቡ ኣሎ። He cannot hold a conversation ብእንግሊሽ። ሓደ ዲሰንት ዝኾነ ቻት፣ ዲስካሽንስ፣ ኮንቨርሴሽንስ ብእንግሊሽ ክገብር ኣይክእልን እዩ። And the funny part is፣ እቲ ዘስሕቕ ክፋል ናቱ ድማ PhD ኣለዎ። ደገ ከይደ ይዘውር ነይረ፣ ሩዋንዳ ነይረ፣ ሳውት ኣፍሪካ ነይረ፣ ኣሜሪካ ነይረ እዩ ዝብል። But ክሳብ ሎሚ ሓደ ብእንግሊሽ ዝተገበረ ኮንቨርሴሽን ክዛረብ ኣይክእልን እዩ። ተረዲኹም ኣለኹም? ተራእዩ ድማ ኣብዘን 5 ዓመት ተማሂሩ እውን ክዕሪ ይኽእል ነይሩ። He can't። ክመሃር ኣይክእልን እዩ፣ ክዕሪ ይክእልን እዩ። That's all he can do። ኣብይ ኣሕመድ ተመዚኑ እዩ። ጉዳይ ናቱ ድማ ተራእዩ ኣሎ። ፖለቲካዊ ብስለት ናቱ፣ ኣካይዳ ናቱ፣ ስትራተጂ ናቱ፣ ቅዲ ናይ ፖለቲካ ናቱ ኩሉ ተራእዩ ኣሎ። ኣብ ባይታ ድማ እቲ እዚ ሕጂ ዘሎ ሕንፍሽፍሽ ዘለዎ ሃገረ ኢትዮጵያ እያ። እቲ ኣብዚ እዋን እዚ ስቕ ኢሉ ዝዕዘብ ዝነበረ ሻዕብያ መርገፂ ናቱ ዘነፀረሉ ኩነታት ይመስል ኣሎ። ብፍላይ ድማ ጆሃር መሓመድ ብድሕሪ መጋረጃ ደገፍቲ ናይ ኣብይ ኣሕመድ እንታይ እዮም ዝብሉ ዘለዉ? ግብፂ እያ ትምውሎ ዘላ፣ ኣሜሪካ እያ ትምውሎ ዘላ፣ ኩስቶ እያ ትምውሎ ዘላ እናበሉ ብቲዮሪ ዳርጋ ንዑ ካራክተር ኣሳሲኔሽን ንምግባር መዓት ሰፊሕ ዝኾነ ፕሮፓጋንዳ እዩ ዝግበር ዘሎ። Now the biggest problem is፣ ወይ the biggest thing ኣብቲ ከባቢ እቲ ቀርኒ ኣፍሪካ፣ ብፍላይ ኣብ ፖለቲካ ናይ ኢትዮጵያ ድማ ዓቢ ተራ ክፃወት ዝኽእል ሓይሊ እንተሎ ኤርትራ ዝበሃል ሓይሊ እዩ። ኤርትራ ዝበሃል ሓይሊ ድማ ካብ ዜሮ ተበጊሱ ኣይኮነን ኢዱ ዝእቱ ዘሎ። ኣብይ ኣሕመድ ብትዕቢት ኣብ ልዕሊ ኤርትራ ኣሽካዕላል ክፃወት ስለ ዝፈተነ፣ ኣሽካዕላል ናቱ ድማ ብኩሉ መንገዲ ክንሪኦ ኢና። ኣብዚኣ መጀመርያ ኣወል ስዒድ ክንዛረብ ከለና፣ ኣወል ስዒድ ካብ ዜሮ ተበጊሱ ከም ዘይመፀ ክንፈልጥ ክንክእል ኣለና። ወይ እውን ኤርትራ ሽግር ክቕስቅሱ ኢሎም ከም ዘይመፁ ኩሉ ሰብ ክግንዘቦ ዘለዎ እዩ። ስለምንታይ? ኣብ ዝሓለፈ ዝገበርዋ ሓንቲ ነገር ኣላ፣ ብስምዕዋ። ገደማ በፊት ኢትዮጵያ የባህር በር ፍላጎቷን ይፋ አደረገች። ጠቅላይ ሚኒስትር አብይ አህመድ ይህንን ደጋግመው ተናገሩ። እኛ አጀንዳችን ኢኮኖሚያችን እያደገ ነው፣ ህዝባችን እያደገ ነው። ከምጽዋ እስከ ሶማሌ 5000 ኪሎ ሜትር ነው ሲሾሩ፣ ትልቅ ሀብት ነው። ልናለማው አልቻልንም። ሌሎች ዘንድ ከዛሬ ያለፈ ነገንም ያለመ እቅድ ካንትሪስ በዚህ በሆርን የምንለው ወይም ደግሞ ምስራቅ አፍሪካ እና ቀንዱ የምንለው አካባቢ ላይ ዘ ሞስት ኢንፍሉዌንሻል ሀገር ፈረንሳይ ነች። የባህር በር ጉዳይ ለኢትዮጵያ ዐቢይ አጀንዳዋ ነው። ጉዳዩ ከዜጎች ቁጭት ስለዚ እንታይ እዮም ክብሉ ጀሚሮም ዘለዉ? ኣብ ባብኤል መንደብ ግድን ቦታ ክወሃበና ኣለዎ። እዚ ድማ ዓሰብ ማለት እዩ። ካልእ ዘረባ የለን። ኣብ ጅቡቲ ምናልባት ምስ ጅቡቲ ክረኽብዎ ዝኽእሉ ጸገም የብሉን። እዚ ካልእ ኣርእስቲ እዩ። ኤርትራ ወሲዳቶ ዘላ ስጉምቲ ንኺድ ሕጂ። ቢቢሲ ናብ ዝገበሮ ጽማው ቃለ መሕትት መልሲ ሕቶኹም ኣብዚ ክጸንሓኩም እዩ። እዝኖም ደግፈለይ ወዲ ሓወቦይ። እሺ። ቢቢሲ፣ ኣብ ኢትዮጵያ ኣብይ ኣሕመድ ናብ ስልጣን ካብ ዝመጽእ ኣትሒዙ ኣጃምርኡ ደሓን ዝመስል እኳ እንተነበረ፣ ብዙሕ ከይጸንሐ ውግእ ትግራይ ተኸሲቱ። ሕጂ እውን እንተኾነ ኣብ ኦሮሚያን ኣብ ክልላት ኣምሓራን ውግኣት እናቐጸለ እዩ። ጥሜት፣ ምፍንቓል፣ ናይ ከተማ ናብራ፣ ናው ስርዓት ካብ ፓርቶምን ደፊንዎም ኣሎ። እዚ ድማ ንዕኦም ክቃወሙ ጀሚረን። ቢቢሲ፣ ዝቕጽል ምርጫ ብዙሕ ርሑቕ ኣይኮነን እሞ፣ ንስኻ ድማ ኣብ ኦፌኮ ኣባልን እዚኣ ኣነ ኮሜንት ገይረላ ነይረ። ኣወል ስዒድ ድማ ነዚኣ ኮሜንት ክገብር ብምኽኣሉ ካብ ውሽጢ ኤርትራ እዩ ዝወፅእ ዘሎ። ኣወል ኣሕመድ፣ ኣወል ስዒድ መንግስቲ ኤርትራ ኣይኮነን ዝምልስ ዘሎ፣ ኣወል እዩ ዝምልስ ዘሎ። It's very important። ኣብዚ እዋን እዚ ብኣወል ስዒድ ዝወፅእ ዘረባ እሞ ካብቲ ሚድያ ናይ ኣወል ስዒድ ክሳዕ ክንደይ ፅልዋ ከም ዘለዎ፣ ዳይሬክትሊ መንግስቲ ኤርትራ ብኤር ቲቪ እንተዘይተዛረቦ ናይ ኤርትራ ኣካይዳ ክኸውን ከም ዝኽእል ኢትዮጵያውያን ፅቡቅ ገይሮም እዮም ዝፈልጡ። Now listen carefully። ነዚኣ ዘረባ ከመይ ክዛረባ እዩ ኣወል? መሪሕነትን ኢኻ። ኣብ ዝቕጽል ናይ ኢትዮጵያ ፖለቲካ እንታይ ተራ ክህልወካ እዩ? ጀዋር፣ ቅልጡፍ ተራ ክህልወኒ እዩ። ኣነ ሎሚ ምጽሓፍን ምዝራብን ዝጀመርኩሉ ቀንዲ ምኽንያት እዞም ቆልዑ ንበዓል ቆልዓ በሻሻ ማለት እዩ። እዞም ቆልዑ ኣብ መዓሙቕ ሓደጋ እዮም ኣትዮም ዘለዉ። ኣብ ህልም ዝበለ ትዕቢትን ድንቁርናን ማለት እየ። ጽጋብ ኣእዛኖምን ኣእምሮኦምን ደፊንዎም ኣሎ። እዚ ድማ ንዕኦምን ንሃገርን ከቢድ ሓደጋ እዩ። ስለዚ ኣነ ዝደልዮ ምዝርራብ እዩ። ምዝርራብ የድልየና ኣሎ። እንታይ ይገብር ኣሎ መስለካ? ሕጂ እውን ንወዲ በሻሻ እዩ። ንዓናን ንትግራይን ክሃርም እንከሎ ንኣምሓራ ናይ ፖለቲካ መዓስከር ተጠቒሙሎም። ሕጂ ድማ ምስ ኣምሓራ ክዋጋእ እንከሎ ንኦሮሞ ጉልባብ ይገብሮ ኣሎ። ብስም ኦሮሞ ንኣምሓራ ምህራም ማለት እዩ። እዚ ንኢትዮጵያ ኣብ ከቢድ ሓደጋ ሸሚምዋ ኣሎ። ንሕና ምስ ኣምሓራ፣ ምስ ተጋሩ፣ ምስ ሶማሊ ዘለና ናይ ፖለቲካ ፍልልይ ብዝርርብ ብክትዕን ንምፍታሕ ንዓናን ንዕኦምን ኮታ ንኹልና ትኸውን ኢትዮጵያ ምምስራትን እዩ ዕላማና። ቢቢሲ፣ ስለዚ ኣብ ዝቕጽል ምርጫ ክትሳተፍ ኢኻ ማለት ድዩ? ጀዋር፣ ሓደ ኣበሃህላ ኣሎ። ርእሲ እንተለካ ኢኻ መጠምጠምያ ትገብር። ርእሲ እንተዘይብልካ ኣብ ምንታይ ከ ቆቢዕ ትገብር? ምርጫ ክካየድ ዝኽእል እኮ መንግስቲ ዝቆጻጸሮ ቦታ ምስ ዝህሉ እዩ። ሎሚ ክልል ኣምሓራ ባህር ዳርን ዝተወሰነ ቦታታትን እንተዘይኮይኑ ኩሉ እቲ ክልል ኣብ ትሕቲ ቁጽጽሩ የለን። ኦሮሚያ እውን ከምኡ። ኢትዮጵያ ካብ ዘለዋ 547 ናይ ፓርላማ ናይ ምርጫ ወናብር ኣብ ክንደይ ቦታ እዩ ምርጫ ክካየድ ዝኽእል? ሕጂ ኢትዮጵያ ኣብ ዘላቶ ተጨባ ሕጂ እዚ ኣወል ስዒድ ክዛረብ ከሎ ናይ ኣወል ንመን እዩ ኣድረስ ዝገብር ዘሎ? መጀመርያ ኣወል ስዒድ ንጉዳይ ናይ ጆሃር መሓመድ ክዛረብ ከሎ፣ ጆሃር መሓመድ I'm very very sure ሻዕብያ እዚ ኣቓልቦ ክህብዎ ከሎ ቀሊል ሰብ ከም ዘይኮነን ክጥቀመሉ ከም ዝኽእልን። ምኽንያቱ ንኣቢይ ኣሕመድ ክኣልዮ እንድሕር ኮይኑ ክቐርቦ ክኽእል ኣለዎ። ኣብ ጥቅኡ ክመጽእ ኣለዎ። ኬንያ ጋራንቲ ክህብዎ ኣይክእሉን እዮም። ስለዚ we might hear something። ብፍላይ ጆሃር መሓመድ መን ዝያዳ ይደፍኦ ኣሎ ብድሕሪ መጋረጃ ምስ ግዜ እናነጸረልና ክመጽእ እዩ። ግብጺ ኢድ ክህልዎም ከም ዝኽእል ፍሉጥ እዩ። ግብፂ ኢድ እንተለዎም ኢንዳይረክትሊ ኤርትራ ድማ ኢድ ክህልዎም ከም ዝኽእል ኢና ንርኢ ዘለና። መንግስቲ ኤርትራ ምስ ጆሃር መሓመድ ክሰርሕ ገለገለ ሰባት ኣለዉ። ጆሃር መሓመድ እኮ ናይ ኤርትራ ወደብ ዝሰሊ፣ ኩሎም ኢትዮጵያውያን ሓደ እዮም። ናይ ኤርትራ ወደብ ዝዘሊ ገለ ዝብል ኣሎ፣ ኩሎም ሓደ እዮም። But there is a tactical strategy። ኣብይ ኣሕመድ ሻዕብያ ከም ዝጠልቦም ከም ዝኽእል ወይ እውን ወሽላኽ ምዃኑ ጠፊእዎም ኣይነበረን። ታክቲካል ስትራተጂ ናቶም ግን መን ነይሩ መጀመርያ ጸላዮም? ህወሓት ዝበሃል ካድር ስለ ዝነበረ ወይ እውን እቲ ኢሊት ናይ ትግራይ ስለ ዝነበረ ንዑ ንምህራም ምስ ሰይጣን ክትመሓዞ ኣለካ። ኣዲኹም ኣለኹም። እዚ ነቲ ሻዕብያ ነዚ ነዊሕ ተመክሮ ዘለዎ እዩ። ሓድሽ ነገር ኣይኮነን ንዓታቶም። ቀዳማይ ጸላኢዮ ህወሓት ተነይሩ፣ ንህወሓት ንምእላይ ምስ ዝኾነ ይኹን ክኸዱ ጸገም የብሎምን። ንኣብይ ኣሕመድ ተጠቒሞም ንሻዕብያ ነቲ ህወሓት ዝበሃል ካብቲ ፖለቲካዊ ጸወታ ገሊፎሞ ኣለዉ። ኮምፕሊትሊ ጌም ኦቨር ክገብርዎ ደልዩ ነይሮም፣ ግን ኣይሰለጠን። ፕሪቶርያ ዝበሃል ብኣሜሪካ ኣማኻንያ ኣድሒናቶም ኣላ። ኦኬ፣ ግን ካብቲ ፖለቲካዊ ጸወታ ኣልዮም ኣለዉ። ድሕሪኡ ኣብይ ኣሕመድ ኣይ ስማርት ተገይሩ ንዕኦም፣ ንሱ ድማ ብግምጣሉ ንህወሓት ተጠቒሙ ንሻዕብያ ክኣልየ ዝብል እሞ ነቲ ባሕሪ መሊሰ ንጉስ ክኸውን ኢሉ ዝሓስብ ነይሩ። ሓሳብ ሕማቕ ኣይኮነን፣ ግን ሓሳብካ ድማ ኣብ ግብሪ ንከተተግብሮ ተኮይንካ ዓቕሚ ክህልወካ ኣለዎ። ስጁ ንኣሜሪካ ተጠቒመ ዶ ገለዶ ገለዶ ይድብል ነይሩ። It didn't work። ሻዕብያ ግን ሜቲክሎስሊ ብርቀት ፕላን ገይሩ ዝኸይድ እዩ። ቀስ ኢሉ ኢኻ ዝገብሮ፣ ተብተብ ኣይኮነን። ኣብ ሓፂር ግዜ ኣይኮነን፣ ነዊሕ ግዜ ክወስደሎም ይኽእል እዩ። ነቲ ፕላን ናቶም ንምትግባር ግን ንነዊሕ ክሰርሑ ዝኽእሉን ናብኡ ንምብፃሕ ድማ ኣብ ትሕቲ ሓውን ቃልቃል ዝብል ሽግርን ኮፍ ኢሎም ክፅመሙ ዝኽእሉ እዮም። ልክዕ ከምቲ ቃልሲ ናይ ህዝቢ ኤርትራ ክንደይ ምረትን ሽግርን ሓሊፍካ ንዓቢ ፀላኢኻ ክትስዕር ትኽእል። ተመሳሳሊ ድማ ሕጂ እቲ ታሪክ ይድገም ኣሎ። ዋጋ የኽፍለካ ማለት ኣይኮነን። ሕጂ ንጀዋር መሓመድ ጥራይ ንምድጋፍ ከም ዘይኮነ ግን በየን ኣነፂሮሞ። እቲያ ቪድዮ ብምልኣ ኣብ ህድሞና ኣላትኩም። ነንእሽተይ ክፋል ጥራይ ኣነ ሸር ዝገብረልኩም፣ ዝሰፍሐ ክፋል ናታ ዝድርበ ክፋል ዘይብላ ቪድዮ ስለ ዝኾነት ከይድኩም ኣብቲ ህድሞና ስምዕዋ። ንኣወል ስዒድ ድማ ኣተባብዑልና፣ ነቶም ነዚ ስራሕ ዝገብሩ ዘለዉ ኣተባብዑ። Because we really need ከምዚ ዓይነት ኮንቨርሴሽን፣ ከምዚ ዓይነት ብርቱዕ መልሲ ድማ ካብ ኤርትራ ንደሊ ነርና ኢና። ዕንደራ ናቶም ይኣክል ኢልና ኢና። ኣብዚ ስምዕዎም ሕጂ። ሀገር ጉዳይ ረስተው አብዛኛውን የቃለ ምልልስ ጊዜያቸውን በሌሎች ሀገራትና በኢትዮጵያ የውስጥ ጉዳይ ገብተው መስተዋላቸውም ለብዙዎች አግራሞትን ፈጥሯል። ኢትዮጵያ ኣጀንዳ ናይ ገዛእ ርእሳ ነዲፋ እተንቀሳቐሰትሉ እዋን ኣብ ታሪኽ ኣየንበብኩን። ናይ ሃገረይ ግን ብዝርዝር ከስተምህረኩም እየ። ብውልቂ ክንጅምር። ተጋዳላይ ኢሳያስ ኣፈወርቂ ኣብ 1966 ንበረኻታት ኤርትራ ገድሊ ኢሉ ክወርድ እንከሎ ቃልሱ ብስሩ ኣንጻር ስርዓትኩም እዩ ነይሩ። ጃንሆይ ዘይባሕሩ ምስ ጠመተ እምቢ ኢሉ ቁንቁል ኣፉ ክደፊ እዩ ንእስነቱ በረኻታት ኣብልዩ። ስዒቡ ብባርኾትን ክድምናን ሶቭየት ሕብረትን ኣሜሪካን መሻርኽታን ኣብ ኮረሻት ተሰቕለ ደርግ መጽዩ። እዚ እውን ቀይ ባህራችን ክብል ምስ ጀመረ እምቢታ ኤርትራዊ ገድሊ ዛይዱ ብመሪሕነት ተጋዳላይ ኢሳያስ ኣፈወርቂ። ሕጂ እውን ዘይምድሩን ባሕሩን ጠመተ ደርግ ቁንቁል ኣፉ ተደፊኡ ልጊሱ። ድሒሩ ዝመጸ ስርዓት መለስ እዩ። እዚ እውን ነታ ናይ ክድምና ኣጀንዳ ክፍርመላ ግዜ ይወሰደሉን ባሕሩን ዘይምድሩን ክግብት ምስ ነቐለ ሕጂ እውን ብመሪሕነት ተጋዳላይ ኢሳያስ ኣፈወርቂ ተጸፊዑ ቁንቁል ኣፉ ተደፊኡ ልጊሱ። ድሒራ ዝመጸት ሕንጻይ ጃንዳ እውን ባሕርን ምድርን ምስ ዝጥርር ኣጀንዳ ቀጺላ። ሕጂ እውን ብኣላይነት ተጋዳላይ ኢሳያስ ኣብ ዊልቸር ኮፍ ከም ትብል ተገይሩ። ስዒቡ ዝመጸ እዚ ሎሚ ንፋናን ኢቲቪን ዝኣመሰላ ፓፔታቱ ልኢኹ ዘስተንፍስ ዘሎ ብሸልካፍ ኣጀንዳ ኣብ መጻብብ ሱዳን፣ ኤርትራ፣ ኢትዮጵያ፣ ሶማል ተኸርዲኑ ብእምቢታ ደቂ ኢትዮጵያ እንዳተጸፍዐ ትልኽ ዝብል ዘሎ ብጭቃ ሲኣይኤ፣ ብድለላ ኣባዱላ፣ ብባርኾት ዘ ፋሚሊ ፕሮስፔሪቲ፣ ብምርቓ ጻዕዳ ገዛ ኮረቻ እተረከበ ዕሸል በሻሻ ኣሰር ዝሓለፉ ስርዓታት ባሕሪ ኢሉ ነቒሉ። እቲ ነዚ ግጥም ከይተሓልመ ፍቱሕ ዝገብሮ ኣብ ዘበነቲ ንኹሎም ስርዓታት ኢትዮጵያ ቁንቁል ኣፎም ተኸለ ተጋዳላይ ኢሳያስ ምዃኑ እዩ። ሕጂ ዕሸላት ፋና ሓንቲ ሕቶ ክሓተኩም። ኣበየናይ ግዜ እባ ናቱ ክገብር ዘይናቶም ዝገብሩ ናትካ ዘየግብሩ ተግበርቲ ተልእኾ ጎይቶቶም ዝኾኑ መራሕትን እንዳተበራረየልኩም መኣስ እባ ናቱ ክገብር? በተለይ ደግሞ በህገ መንግስት መስተዳድር ብርቅ በሆነባት ሀገር የኢትዮጵያን ህገ መንግስት ለመተቸት የሞከሩበት መንገድ ሌላው አስገራሚ ገጠመኝ ሆኖ ተስተውሏል። ሕገ መንግስቲ ዘይብላ ድማ ኢልኩም። ናይዚ መልሲ ጀዋር መሓመድ መሊሱልኩም ኣሎ። ሃገር ክትህሉ እኮ ኣለዋ ሕገ መንግስቲ ክሰርሕ። ጀዋር መሓመድ ኣብ ናይ ኢትዮጵያ ፖለቲካ ጉሉሕ ስፍራ ካብ ዘለዎም ደቂ ኢትዮጵያ ኮይኑ ንናይ ኦሮሚያ ዝግበሩ ዝነበሩ ቃልስን ተቃውሞን ብዝረአን ዘይረአን ዝቃለስ ዝነበረ ናይ ቄሮ መራሒ ኮይኑ ኣብ ኬንያ ናይሮቢ ይቕመጥ። እዚኣ ዕለት 20 ዝገበራ ቃለ መሕትት ንህልው ኩነታት ፕሮስፔሪቲ ፓርቲን ንወዲ በሻሻን ብዓባያ ኢትዮጵያን ናበየን ደልህፁ ምህላዎም ኮፍ ኣቢላ እተርኢ ብምዃና ንቲቪ ፋና ክጋብዞም እየ። ትግርኛን ኣምሓርኛን ዘይክእሉ ከይኮኑ ባዕለይ ናብ ትግርኛ ክተርጉመሎም እየ። እቲ ሕቶታት ናይ ቢቢሲ ኣምሓርኛ እዩ። ከም ዘለዎ ተኸታተል። ኣብይ ኣብ ስልጣን ካብ ዝመጽእ ኢሉ እዩ ዝጅምር። ናይዚኣ ሓጻር ኣብነት ወሲድና ክንምለስ ኢና። ሕጂ እንታይ ኢና ንርኢ ዘለና ኣብዚ? ንጹር ክኾነና ዘለዎ ኤርትራ ትኽክለኛ መርገፂ ወሲዳ ከም ዘላ። እንታይ ኢና ንብል ነርና ንሕና ኣብዚ ቻነለይ? ክንደይ ግዜ እንታይ ተዛሪበ? ኤርትራ ምስ ኢትዮጵያ ዘለዋ መርገፂ ክስተኻኸል ክኽእል ኣለዎ። ንነዊሕ ዓመታት ነዛ ሃገር እዚኣ ንኸይትፈርስ፣ ነዛ ሃገር እዚኣ ንምድሓን ብዙሕ ዋጋ ተኸፊሉ ከም ዘሎን፣ እዚኣቶም ግን ኩሉ ግዜ ባህሪ ናቶም መምስ ጠዓሞም ንኤርትራ ዋጋ ንከኽፍሉ፣ ንኤርትራ ንምውሓጥ፣ ንኤርትራ ንምጥፋእ፣ ንኤርትራ ንምድምሳስ ተዘይኮይኑ ሓልዮት ናይ ህዝቢ ኤርትራ ወይ እውን ንህዝቢ ኤርትራ ንክጠቕሙ ከም ዘይሰርሑ፣ ስለዚ ካብዚኣቶም ተስፋ ክቁረፅ ከም ዘለዎን ካልእ መንገዲ ክናደ ከም ዘለዎን ወላ ሓንቲ ዝመፅእ ነገር ከም ዘየለ ንርኢ ኢና። ኤግዛክትሊ መንግስቲ ኤርትራ ድማ ኣብዚኣ ነጥቢ እዚኣ ሰሚሩ ከም ዘሎ ኢና ንርኢ ዘለና። ቢካዝ እንታይ ዘርእየና ዘሎ? እዚኣቶም ተስፋ ስለ ዘይብሎም ነዚኦም ሰባት እዚኣቶም ንኣብይ ኣሕመድ እንታይ ኢልዎ? ኣብዚ ንሪኦ ዝፀናሕና ሓደ ብሓደ ብቁልቁል ኣፎም ከም ዝገበርናዮም እዚ ዘረባ እዚ ክወርድ እንከሎ እዚ ትሪእዎ ዘለኹም ስእልታት ሓደ መልእኽቲ እዩ። ኩሎም መራሕቲ በብሓደ ቁልቁል ኣፎም ከም ዝኾኑ ነጊርዎ። It's a very clear፣ ከምዚ ብግምት ዘይኮነሲ ቦታኻ ኩርስኻ ኣበይናይ ሓደጋ ወዲቑ ከም ዘሎ እዩ ዝብሎ ዘሎ ኣብዚ። And this is the reality። እቲ ክውንነት እዚኦም ኩሎም መራሕቲ ሓደ ብሓደ ቁልቁል ኣፎም ዝገበሮም መን እዩ? ኣቢይ ኣሕመድ፣ ናይ ኤርትራ መርሕነት እዩ። ህዝባዊ ግንባር፣ ሻዕብያ፣ ኤርትራ እያ ከምኡ ገይራቶም። And exactly ሕጂ ንዕኡ ኣብ ኩርሲ ኮፍ፣ እታ ኩርሲ ናቱ ከም ትቕፅል ዝገበረ መን እዩ? ንሶም እዮም ነይሮም። ሕጂ ድማ እቲ ኩርስኻ ኮፍ ኣቢልናካ ዝነበርና ኩርስኻ ንቁልቁላት ክንገብራ ኢና እዮም ዝብልዎ ዘለዉ። Now the question፣ እቲ ሕቶ ኣቢይ ኣሕመድ እንታይ ምርጫ ኣለዎ እዩ ኣብዚ? እንታይ ክገብር ዝኽእል ኣቢይ ኣሕመድ ካብዚ ንንየው ንክቕፅል ሲ እንታይ ክገብር ኣለዎ? ናበይ ገፁ እዩ ክንቀሳቐስ? እንታይ ስትራተጂ ኣለዎ? እዚኣ ከምዚኣ ኣብዚኣ ቁልቁል ገይሮማ ዘለዉ፣ it's not gonna be፣ እቲ ሕቶ ካብዚኣ ናይ ኣቢይ ገይም እንታይ ክኸውን ይኽእል ኢና ንብል። ናበይ ገፁ ክኸይድ እዩ? እንታይ ክገብር ክፍትን እዩ? ሕጂ ግምት ናተይ ብዙሕ ግዜ እውን ተዛሪበ። ሓደ ግምት እውን ኣይኮነን። Everybody knew that ንጅቡቲ ከይዱ ይቕረታ ክሓትት እዩ መጀመርያ ማለት እዩ። ፈረንሳ መፂኣ ኣፍ ደገ ባሕሪ ብሕጋዊ መንገዲ ከም ንረክብ ገይራትና ኢሉ። መን ከኸልኪልካ ነይሩ? ባዕልካ ፀጊብካ ሃሊልካ ዝኸድካ ኢኻ ነይርካ። ተመሊስካ ድማ ኣብታ ቦታኻ መፂኻ ሕጉብጉብ ክትብል ኢኻ። ሚኒስትሪ ጉዳያት ወፃኢ ናቱ ሰዲዱ ኣሎ። ተወዲኣ ኣላ እታ ገይም። ተንበርኪኹ ኣብኣ ክልምን እዩ። ካልኣይ ምስ ሶማልያ ይቕረታ ሓቲቱ ኣሎ። ምስ ሶማልያ ዘሎ ጉዳይ ሰራዊቱ ተፀርጊፎም ክወፁ ምዃኖም እዩ ዝንገር ዘሎ። ስለዚ ኣብ ልመና ኣትዩ ኣሎ። በጃኻ ገለ ሰራዊት ናተይ ገለ ኣታዊ እንተረኸብና ኣብኡ ግደፈልና ኣብ ምባል ኣትዩ ኣሎ። ኣብቲ ከባቢ ተንበርኪኹ ምልማን ጥራይ ምርጫ ዘለዎ ወላ ሓንቲ። እታ ኣጀንዳ ናይ ባሕሪ ትብል ክጥቀመላ እዩ። ቢካዝ ነቲ ውሽጣዊ ፀገማቱ መሸቀጢ ስለ ትጠቕሞ ዘላ። ባሕሪ ዶ ገለ ዶ ክብል። ብድሕሪ መጋረጃ ግን ኣብ ከመይ ዝበለ ዓዘቕቲ ኣትዩ ከም ዘሎ። ምኽንያቱ እቲ እንኮ ኮር ቤዝ ናቱ ንዑ ጠጠው ከብሎ ዝኽእል ዝነበረ ዝበሃል ህዝቢ መን እዩ? ኦሮሞ እዩ ነይሩ። ኦሮሞ ድማ ተላዒሎም በዓል እዚ ልክዕ ነቲ ኮር ናቱ ክሃርምዎ ዝኽእሉ በዓል ጆሃር መሓመድ እዮም። በዓል ጆሃር መሓመድ ተቐባልነት ኣለዎም ብህዝቢ ኦሮሞ፣ ከእምኑ ዝኽእሉ እዮም ተዛሪቦም። ኣብ ስልጣንካ ስለ ዘየለዉ ኩሉ ነገር እቲ ሕጂ ዘሎ ሽግር ንኽሸጦ ቀሊል እዩ። ናይ ደገ ሓይልታት ክሕግዝዎ ድማ ግብፂ ዝበሃል ኣሎ ሓይሊ ንዶናልድ ትራምፕ ዝፅበ ዘሎ ንጆሃር መሓመድ ድማ ክረዲቢሊቲ ኣብ ኦሮሞ ስለ ዘለዎ ንዑ ደፊኡ እቲ ድማ ናይ ኦሮሞ ናይ ኣምሓራ ኤሊት ናይ ፋኖ ኣሎ፣ ናይ ትግራይ ሕንፍሽፍሽ ኣሎ። ኩሉ ነዚ ኣጣሚርካ ሒዝካ ንኣቢይ ኣሕመድ እንዳጓሓፉ ንምድርባይ ብኩሉ መንገዲ ክስርሓሉ ምዃኑ። ግብፂ ነዚ ንምግባር ካብ ካይሮ ኣይኮኑን ክሰርሕዎ፣ ካብ ሶማልያ እዮም ክሰርሕዎ። ምክንያቱ ዓቃብ ሰላም ኮይኖም ክኣትዉ እዮም። ብካልእ ኣዘራርባ ብሶማልያ መፂኦም ብቐጥታ ነቲ ቃልሲ ኣብ ሶማልያ ኣብ ክልል ሶማል ዝግበር ድዩ ናይ ኦሮሞ ዝግበር ቃልሲ ነቲ ናይ ሸነ ድዩ ዋላ ናይ ካልእ ብቐጥታ ብወታደራዊ እውን ኢዶም ክእትውሉ ከም ዝኽእሉ ብንየው ድማ ብክልል ኣምሓራ መፂኦም ንፋኖ ብቐጥታ ኢዶም ክእትውሉ ከም ዝኽእሉ ክትፈልጥ ክትክእል ኣለካ። እቲ ሕቶ ግብፂ ብቐጥታ ኢዶም ከየእተዉ ከለዉ ንኢትዮጵያ ይቆፃፀራ የለ ንብል ኣሎ ኢልዎ ኣሎ እዚ ጆሃር መሓመድ። ካብ ሕጂ ዳ ናበይ ክቕፅል እንታይ ክገብር? For sure ሻዕብያ ድማ ኢዱ ክእቱ እዩ ሕጂ። ምክንያቱ ልኡላውነት ናይ ኤርትራ ክትደፍር ተፈቲንካ ረጂም ቼንጅ ክገብር እየ ኣብ ኣስመራ እንድሕር ኢልካ፣ ባሕሪ ከማልስ እየ እንድሕር ኢልካ፣ መንግስቲ ኣብ ኤርትራ ዘሎ ክፍንቅሎ እየ እንድሕር ኢልካ ብሃገራዊ ቴሌቪዥን ናትካ፣ the next step ሻዕብያ ብኤሪ ቲቪ ኮነን ክዛረበልካ ኣብቲ ናትካ ብሮድካስት መፂኡ ክሰርሓልካ ሓደ መዓልቲ። ስራሕ ናቱ ግን ጀሚሩ ከም ዘሎ ፍሉጥ እዩ። እቲ ሕንፍሽፍሽ ኣብ ትግራይ ንሪኦ ዘለና ትግራይ ዝበሃል ሕንፍሽፍሽ ክሳብ ዘሎ ኣቢ ክሰልጦ ኣይክእልን እዩ። እቲ እንኮ ክገብሮ ዝኽእል ናብ ኤርትራ ሕማቕ ዝኾነ ይኹን ስጉምቲ ኣብ ኤርትራ ክገብሮ ዝኽእል ሕማቕ ብመንገዲ ተጋሩ እዩ ክገብሮ ዝኽእል። ተጋሩ ሒዙ እዩ ክገብሮ ዝኽእል። ካብ ትግራይ ወፃኢ ዝኾነ ነገር ክገብር ኣይክእልን እዩ። እቲ እሊት ናይ ትግራይ ከዓ ኣብ ውሽጣዊ ሕንፍሽፍሻት እዩ ንሓድሕዱ ዝባላዕ ዘሎ ህዝቢ እዩ። ስለዚ the question rises፣ ሻዕብያ እንታይ ጌም ክፃወት ይኽእል ኣብዚ? ንግዜ ክንገድፎ ኢና፣ ኣብ እንተታት ኣይኣቱን እየ። But definitely እዚኣ ሕጂ ኣብ ኣወል ስዒድ ዝበላ ክሪኣ ከለኹ ኣነ there's a clear strategy። እቲ ጉዳይ ሻዕብያ ሓፊሉ ይመፅእ ከም ዘሎን ሓፊሉ ክመፅእ ከሎ ድማ እቲ ፖለቲካ እውን ብፖለቲካዊ መንገዲ ብስምዒት ዘይኮነ ፖለቲካዊ መንገዲ። እዚኣ ሕጂ ስምዕዋ። ቴሌቪዥን ፋናን ኩለን ናይ ፕሮስፐሪቲ ቴሌቪዥናትን እቲ ናይ ፖለቲካ ነቢይ ዝኾነ ፕሬዚደንት ሃገረይ ሃገረ ኤርትራ ተጋዳላይ ኢሳያስ ኣፈወርቂ ንመለስ ዜናዊ እዚ ሰሪሕካዮ ዘለኻ ሕገ መንግስቲ ሃገር ብኸምኡ ይትስራሕን እያ ምባሉ ኣበይ ነይሩ እቲ ጌጋ? መለስ መፂኡ እዚኣ እዛ ሰነድ እዚኣ ቅድሚ ዝኾነ ይኹን ካልእ ሰብ ኢኻ ትሪኣ ዘለኻ ንስኻ። ድራፍት ኮንስቲቱሽን ናይ ፌደራል ዴሞክራቲክ ሪፓብሊክ ኢትዮጵያ ኣንቢበያ፣ ደጊመ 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 ኣንቢበያ። ኣታ መለስ፣ እዚ ሰነድ እዚ ንኢትዮጵያ ዘይኮነ ንዝኾነ ሃገር ኣይከውንን። ከምዚ ጌርካ ሃገር ክትስርት ኣይትኽእልን ኢኻ። ናብ ዘየድሊ ጸገማት ክውጥጥ እዩ። ጽባሕ ንግሆ ናብ ረጽሚ ምስ ሰገረ ኸኣ ክትቆጻጸሮ ንድሕሪት ክትመልሶ እውን ኣጸጋሚ ይኸውን። ስለዚ ኣነ እዚ ሰነድ እዚ ዓንቀጽ 39 ጥራይ ኣይኮነን ጸገም፣ ብምሉእ እቲ ትሕዝትኡ መንፈሱን እቲ ሕሳቡን ኣብ ኢትዮጵያ ክሰርሕ ዝኽእል ኣይኮነን። ዘይምለስ ጸገም ክፈጥር እዩ። ሕገ መንግስቲ ድሕሪ ህላወ ሃገር እዩ ዝትግበር። ስማዊ ሕገ መንግስቲ ዝጠቅም እንተዝኸውን ንሃገርኩም ምጠቐመ። ዝመጸ ደብተራ ዝጻወተሉ ዘሎ ንድፊ መንደፍ ኮይኑ ሃገርኩም ኣብ ፍጹም ምስሓግ ኣብጺሕዋ እንሆ። ተረፍ ስታሊን ብዝኾነት ዓንቀጽ ኣንቅጽት ሒዛታ ወሰና ሒዛ ኣላ ማለሊት። ሕጂ መትከል ዘድሕን ሕገ መንግስቲ ኣብ ተፈራረዳ ኣለኹም። ነዚ ተንትኑ። መለስ ዜናዊ ንኢትዮጵያ ብፈንጂ ከመሓድራ እየ ኢሉ ኣመሓዲርዋ ድማ እንሆ ስጋብ ሎም ዘዝመጸ ሽሞኛ ሪሞት ተረኪቡ እንዳፈንጀሮ ነብር ኣሎ። ንመለስ እዚ ሕገ መንግስቲ እዚ ንኢትዮጵያ ኣይጠቅም ንጎረባብታ ኣይጠቅም ኢለዮ ኢልኩም መራሒ ሃገረይ። ሕገ መንግስትኹም ኣይተዛረበሉን። እቲ ንዓና ዝልክም ጌጋታት እዩ ተዛሪብሉ። ብዛዕባ ዝምልከተና ምዝራብ ድማ መሰል እዩ። ክልክመና እዩ ኢልዎ ለኪሙና ድማ እነና ዋጋ ከፊልና። ህዝቢ ናብ ዘመነ መሳፍንቲ ይምለስን እዩ። ኢትዮጵያ ናበየናይ ዘመን ንምምላስ እዩ ዝስራሕ ዘሎ? ናይ ፀሃይቱ ኢትዮጵያ፣ ናይ ምኒልክ ኢትዮጵያ፣ ናይ ቴድሮስ ኢትዮጵያ? ዝለኻኽም ሕገ መንግስቲ ነዲፋ ትጽለል ሃገር እንተሪኢኻ እዚ ንኹልና ኣይጠቅምን እዩ ምባል ጌግኡ ኣበይ እዩ? ናይ ሃገሩ ገዲፉ ናይ ጎረባብቲ ሃገራት ክትንትን ትርጉም ኔሽን ቢልዲን ኣምር ስለ ዘይብልኩም ተፈጥረ ድንቁርና እዩ። ኣብ ጽውጽዋያት ምንባር ግደፍዎ። ብኣብረርቲ ወረ ኦልድ ስታይል ብዝኾነ ናይ መናውራ ዜና ዝፍንው ተልመዴናት ብዓሰብ ክመጽእ ሓሲቡሎ ዝብል ዜናው ንፍተን እዩ። ፋናውያን ሓንቲ ሓቂ ክደግመልኩም፣ ኩናት የለን። ሬድዋን ሑሴን ዝመርሖ ምስ ህዝቢ ዓፈር ተገብረ ሎቕመጽመጽ፣ ህዝቢ ዓፈር ሰበብ ከይተምጽኡልና ሰላሕ ኢልኩም ኣልግሱ ከም ዝበሎም ነቲ ዝለኣኸኩም ሕተትዎ ክነግረኩም እዩ። ካብኡ ሓሊፉ ግን ትረፍ ንዓሰብ ብግብሪ ክመጽእ ኣብ ዓራቱ እንከሎ ብዛዕባ ዓሰብ እንተሓሊሙ ጥራይ እቲ ፊልም ብትራጀዲ ኢትዮጵያ ክዛዘም እዩ። ወዲ በሻሻ ኣይዕንድርን እዩ ኣይበሃልን እዩ፣ ግና ውግእ የለን። ኢትዮጵያ ሎሚ ንግዳም ዝወፅእ ውግእ ክትፀውር ትኽእለሉ ቁመና የብላን። ውግእ ዝሓስበላ እንተልዩ ዓሻ ጥራይ እዩ። ምኽንያቱ ንገመል ድላይካ ፅዕን ጸኒሕካያ ሕቖኣ ትሰብራ ግን እታ ናይ መወዳእታ ቀሸም እያ ዝበሃል ኣሎ። ምስ ኤርትራ ዝፈተነላ መዓልቲ ድማ መስበሪት ሕቖ ኢትዮጵያ ክትከውን ከም ኩሎም ኣብ ዊልቸር ኮፍ ዝበሉ ስርዓታት ክለምስ እዩ። ናቶም ገዲፎም ዝበሃል የለን። ኢትዮጵያ ትኽተሎ ናይ ጸድፊ ፖለቲካ ንኤርትራ ስለ ዝጸሉ ኤርትራ ብማይክሮስኮፕ ክትከታተሎ ግድን እዩ። ተራ ተንታኒ እኳ ህላወ ሱዳን እከታተል፣ ኣንፈተ ጉዕዞ ትግራይ ይሰምዕ፣ ኣሳጉማ ሶማል እከታተል፣ ብኣርባዕቲኡ መኣዝን መንደቑ ከይፈርሶ ዘይከታተል ኣቦ ገዛ ይነብር ኣሎ በሃል ድዩ? ቦሎፎን ኣብ ርእሱ ከይወድቆ ጥዕና ዚንጉኡ ዘየገድሶ ኣሎ ድዩ ኮይኑ? መንደቕ እንተፈሪሱ እኮ ጎረቤትካ እዩ ናባኻ ዝወድቕ። ኩነታት ከባቢኡ ዘየቕልብ ከም ወዲ በሻሻ ግዜን ኣርባዕቲኡ መኣዝን መንደቑን ዘይጥምት ከም ፈረስ ልጓም ገይሩ ንቕድሚት ዝሃልል መራሒ እንተልዩካ ከጋጥመካ ዝኽእል ጸገም እዚ ንኢትዮጵያኹም ንግሆ ንግሆ ዘጋጥማ ዘሎ ዕግርግር እዩ ዝወልድ። መራሒ ሃገረይ ኣብ ጋሽ ዝነጠበት ማይ ብኒል እንታይ ትቕየር ኣብ ባይታ ወሪዱ ዝከታተል መራሒ እዩ። ወዲ በሻሻ እንታይ ምስ ኮለሰ ፈኽፈኽ ኢሉ ዝነፍጽ ክፈልይ? እወ ክሽነ ወዲ በሻሻ ከይተረፈ ይከታተሎን ፈረቓን። ንሱ እዩ ድማ ትርጉሙ መራሒ ራእይ ዘለዎ 30 40 ዓመት ንቕድሚት እንዳሓሰበ ዝትልም ንሱ እዩ መራሒ። ዒራ ጽባሕ ካብ ኮረሻይ ክእለ እሞ ድሕረይ ዝመጸ ይምጻእ ኢሉ ሃገርን ህዝብን ብጥሙር ንባዕዳውያን ሰብ ረብሓ ዘረክብ ተራ ሰብ ኣይኮነን መራሒ ሃገረይ። ኣርባዕተ ዙፋናት ጸፊዑ ዓሊልኩም ኣሎ። ናይዚ ፍሉይ ዝገብሮ ግን ብኢድ ኤርትራ ዘይኮነ ብኢዱ ገጹ ይጸፍዕ ምህላው እዩ። ካብ ዓመትን 6 ወርሕን ንዘይትሓልፍ ዕምረ ስልጣኑ ግና ኣብ ፍጹም ታኼላ ንዝሸማ ዘሎ ሃገርኩም ክትሓስቡ ይግባእ። እምበር መንግስቲ ኤርትራ ካብ ፈለማ እውን እንተኾነ ሓንቲ ርግእትን ስምርትን ኢትዮጵያ ክትህሉ እዩ ጻዕሩን ድሌቱን። ሓቂ ንምዝራብ መንግስቲ ኤርትራ ናይ ሰላም ሓይሊ ምዃኑ ኢትዮጵያ ጥራሕ ዘይኮነት ዓለም ፈሊጡ እዩ ዘሎ። ሓዙ ኣብነት፣ ኣብ ሓደ ግዜ ኣማኻሪ ወዲ በሻሻ እቲ እንታይ ንርኢ ኣለና መሲልኩም ኣብዚ? ናይ ብሓቂ ንጹር ዝኾነ እዩ። ሕብእብእ ከማን ገዲፎም እዮም ሕጂ። ከይትንከፉ ዶ፣ ገለ ከይከውን ዶ፣ ፕሮቮኬሽን ከይፈጥር ዶ ዝብል እንተታት ዚሮ። This is a very, very clear፣ ንጹር ዝኾነ መልእኽቲ እዩ። And I like this። ናይ ብሓቂ ንጹርነት ክህልዎ ኣለዎ። ተሪር መርገጺ ኣንጻር እዚ ዓንዳር ኣካይደ ናይ ኢትዮጵያ። ስለምንታይ? ኣብይ ኣሕመድ መጠን ስቕ ዝበልዎ መጠኑ ሓደገኛ ገበል እናተቐየረ ክኸይድ እዩ። ንኤርትራ ሓደጋ ስለ ዝገብራ ኣይኮንኩን ከምኡ ዝብል ዘለኹ። ህዝቢ ሞቢላይዝ ገይሩ ሽግር ክፈጥር ስለ ዝኽእል። ስለዚ ብኣግኡ ብጣዕሚ ንዕኡ ጥራይ ኣብይ ኣሕመድ እታ ስልጣኑ ኣብ ሓደጋ ከም ዘላ እምበር ንኢትዮጵያውያን ካባኻ ንላዕሊ ንሓልየሎም እዮም ዝብልዎ ዘለዉ ሕጂ እውን። This is a very good strategy። ክትፈልጡ ኣለኩም። ኢትዮጵያ ኣንጻር ኢትዮጵያ ገና እቲ መለስ ዝበሃል ሓደጋ ክገብረልኩም ከሎ ንህዝቢ ኢትዮጵያ ጽቡቕ ንክህሉ ተመኒና ኢና፣ መርገጺና ድማ ኣይቀየርናን። ዓንደርቲ መራሕቲ እናመጹ ዝፈጥርዎ ዘለዉ ሽግር ንዓና ንዓኻትኩም ድማ ብቐንዱ እዮም ዝብልዎም ዘለዉ። ስለዚ ኩላታ ተቃዋማይ ፋኖ ኣድያ፣ ጆሃር መሓመድ ድዩ፣ ሸነ ድዩ፣ ስግንጢር ድዩ፣ መንግስቲ ኤርትራ ኣንጻር ኣቢ እምበር ኣንጻር ህዝቢ፣ ኣንጻር ዝኾነ ይኹን ኢትዮጵያዊ ሓይሊ ከም ዘይኮነ ንጹር። እዚ ኸኣ ስትራቴጂክ ቪዥን ንጹር ዝኾነ ኩነታት። ወላ ኣቢ እውን ከምኡ ክገብር እዩ ፈቲኑ። ነቲ ረጂም ኢና ክንቅይሮ ንፍትን ኣለና እዩ ክብል ፈቲኑ ኣብቲ ዝሓለፈ። በት ናይ ኣቢ ኣሕመድ ረጂም ቸንጅ ካብኡ ዝሕይሉ ፈቲኖም ዘይተዓወትሉ እዩ። እቲ መድረኽ ድማ ህዝቢ ኤርትራ ነቲ ቀደም ዝተፈተነ ዕንደራ ናይ ሓያላት ኣምኪኑ ኣብ ጉዳይ ምዕባልዩ ዝጥምተሉ ዘሎ እዩ። ውሽጣዊ ሓድነቱ ኣሐይሉ ኣብ ዝኸደሉ ዘሎ እዩ ዝፍትን ዘሎ። ንሱ ኸ ቃልቃል ትብል ዘላ ሃገር፣ ትፈራረስ ዘላ ሃገር፣ ልክዕ ሽምዓ ተቓጺላ ዘላ፣ ኣብ ናይ ታሕቲ ደረጃ በጺሓ ዘላ፣ ኣብኣ ኮይኑ እዩ። ኣታ እታ ሽምዓ ናተይ ብኸመይ የጥፍኣ፣ ምስ ጎረባብተይ ብኸመይ ሰላም ገይረ፣ ነዚ ውሽጣዊ ጉዳየይ ይሕግዙኒ ክንዲ ዝብል፣ ኣብ ሰንኮፍ ዘሎ ሃገር ሒዙ ንካልኦት ሃገራት ክወርር እየ ኢሉ እቲ ስትራተጂ ዝመረፆ ናይ ብሓቂ ሓደገኛ ስትራተጂ እዩ። And we can see ሻዕብያ ኣብዚ ጉዳይ እዚ እንታይ ተራ፣ ኣነ ኸዓ ክንደይ ግዜ ተዛሪበ እየ፣ እዛ ዕድል እዚኣ ከተምልጥ የብላ። ግብፂ ኢትዮጵያ ክትበታተን ይደልዩ ኣለዉ። ምኽንያቱ ጉዳይ ናቶም ካብ መንግስቲ ናብ መንግስቲ ክሰጋገር ከሎ መሊሱ ከም ዝበስ ይርእዩ ኣለዉ። ካልኦት ሓይልታት ድማ ናይ ኢትዮጵያ ህላወ ከም ሓያል ኮይና ንክትከይድ ኣብቲ ዞባ እቲ ዝደሊ ሓይሊ የለን። ኣብታ ዞባ እቲያ ሓያል ኢትዮጵያ ክትህሉ ዝደሊ የለን። ኢቭን ጅቡቲ እውን ኣይደልን እዩ ክትፈልጡ ዘለኩም። ምኽንያቱ እንተሓይልት ኢትዮጵያ ካልእ ምርጫታት ክገብር ከም ዝኽእል እዚ ትማሊ ኣባ ርእይዎም ኣሎ። እቲ ካብ ኢትዮጵያ ዝኸስብ ዘሎ ጅቡቲ እውን እንተኾነ ሓያል ኢትዮጵያ ኣይደልን እዩ። ከም ኢትዮጵያ ከም ሃገር ክትቅፅል ዝደሊ ግን ሓያል ክትከውን ኣይደልን እዩ። ምኽንያቱ ሓደጋ ስለ ዝኾነት ንዑ እውን። ስለዚ ኣብቲ ዞባ ይኹን ካብቲ ዞባ ርሕቕ ኢሎም ዘለዉ ሓይልታት ሓያል ኢትዮጵያ ዝደሊ ሓይሊ ከም ዘየለ ንርኢ ኣለና። ምናልባት ኣሜሪካ ክንብል ንኽእል ኢና። ኣሜሪካ እውን ኣቢ እንታይ ክገብሮም ከም ዝኸኣለ ርእዮም ኣለዉ። ገዲፍዎም ናብ ብሪክስን ናብ ካልእን ክዕንድር ይፍትን ከም ዘሎ ይርእይዎ ኣለዉ። ዕድል እንተረኺቡ ቀይሕ ካርዲ ክቦም ከም ዝኽእል ኣይጠፍኦን እዩ። ካብ ዝመጽእ መጀመርያ እውን ምስ ሻዕብያ ኮይኑ ኣንጻርና ክኸይድ ፈቲኑ፣ ሕጂ ድማ ናብ ብሪክስ ገጹ ክሃድም ይፍትን ኣሎ እዮም ዝብሉ ዘለዉ። ስለዚ ብኩሉ መንገዲ ብኣቢ ኣሕመድ ዝተሓጎሰ ኣብቲ ከባቢ የለን። ሶማልያ እቲ ዝዓበየ ሓደጋ ናቶም እሱ ምዃኑ ፈሊጦም ኣለዉ። ሱዳን ብመንገዲ ሕሜቱ ገይሩ ዝገብሮም ዘሎ ይርእይዎ ኣለዉ። ስለዚ there is nobody ኣብቲ ኔይበርሁድ፣ ኣብቲ ከባቢ እቲ ብኣታቶም ዝሕጎስ። By the way፣ ደቡብ ሱዳን ናይ ኣቢ ሰራዊትን መንግስትን ኣብ ውሽጢ ደቡብ ሱዳን ኣትዩ ማዕድናት የውፅእ ከም ዘሎ ይኸሱ ኣለዉ። ስለዚ ብኩሉ ወገን ኬንያ እውን እንተኾኑ ብኣታቶም ቅሱናት ከም ዘይኮኑ ብዙሕ ግዜ ገሊፆም ነይሮም። ኢሊት ናይ ኬንያ እዚ ሰብ እዚ ናይ ዓባይ ኦሮሙማ ኢሉ ክገብሮ ዝፍትን ዘሎ ንኬንያ እውን ሓደጋ ምዃኑ ገሊፁ ነይሩ። ኣብዚ ክንደይ ግዜ ኣምፂኤልኩም ነይረ። ስለዚ እቲ ኩነታት ናይ ኣቢ ኣሕመድ ዕንደራ ስለ ዘለዎ ንማንም ሰብ ምስ ሻዕብያ ክበኣስ ተኽኢሉ ድማ ካልኦት ጎረባብቲ እዮም ዝርእይዎ። ነቲ መንበሩ ዘውሓሰሉ ዋጋ ዝኸፈለሉ መንግስቲ ሻዕብያ ምስኡ ክበኣስ እንድሕር ዝኸይድ ኮይኑ፣ እዚ ሰብ እዚ ምስዚ ንነዊሕ ሓሲብካ ክስራሕ ከም ዘይክእል ፉል ስቶፕ ኩላቶም ሓይልታት ኣብቲ ዞባ ዘለዉ ዝሰማምዑሉ ሓቂ እዩ። እዚ ብመንገዲ ኣወል ስዒድ ዝመፀ ድማ ንፁር ነገር ንህዝቢ ኤርትራ፣ መንግስቲ ኤርትራ እንታይ ዓይነት መርገፂ ከም ዘለዎ ኣብ ኢትዮጵያ ኣግሂድሉ ኣሎ። እዚ ከዓ ንኤርትራውያን እታ ቀዳመይቲ ተድልየና ኩነታት እያ። ኣብዚ ቻነል እዚ 1,000 ግዜ ሰብ ዝደልያ ነገር እንተሎ ኤርትራ ክትቆርፅ ኣለዋ ነዛ ሃገር እዚኣ። ምስዚኣ ዘሎ ዝኾነ ይኹን ዝምድና ንኤርትራ ስግኣት ዝፈጥር ክሳብ ዝኾነ ወይ እውን ኤርትራ ትገብሮ ዘይኮነስ እቶም ኢትዮጵያውያን ክንዲ ምንታይ መሓዙትና ክኾኑ ይብሉ ብኣፎም፣ ብውሽጦም ንኤርትራ ደምሲሶም ብዋጋ ኤርትራ ክነብሩ ዝደልዩ ደኣ እምበር ንኤርትራ ከርብሑ ዝደልዩ ከም ዘይኮኑ ብተደጋጋሚ ዝሓለፈ 50፣ 70፣ 80 ዋላ 100 ዓመታት እንተኸይድካ እውን ካብ ኢትዮጵያ እንትርፎ ስቓይን ሽግርን ፅቡቕ ነገር ኣይረኸበን ህዝቢ ኤርትራ። እቲ መንግስቲ ድማ ቆሪፁ ናብዚ መንገዲ እዚ ብምኻዱ እቲ መንእሰይ ድሮ ወዲኡ ነይሩ እዩ። እቲ መንግስቲ ድማ ነቲ ዝነበሮ ሰፊሕ ኣረዳድኣ ገዲፉ ብትኽክል ኢትዮጵያ ኣብ ትሕቲ ኣብይ ኣሕመድ ኣብዚ እዋን እዚ ንሓዋሩ ድማ ዝመፁ እውን ብትኽክል ዝኾነ በዛ ኣወል ስዒድ ዝዛረባ ዘሎ ብፍላይ መንእሰይ ኤርትራ ልክዕ ካብ ልቡ ዝደልያ ነገር እንተሎ ኢትዮጵያ ዝበሃል ስጉምቲ ክውሰደሉ ኣለዎ። ስጉምቲ ምውሳድ ክፈርስ ድዩ ዘሎ ዋላ እንተወሓደ መንግስቲ ኤርትራ ተሪር ቀይሕ መስመር ክህልዎ ከም ዘለዎን ኣብይ ኣሕመድ ድማ ክልተ ሰለስተ ግዜ ከም ዝሰገሮን፣ ስለዚ ኣብይ ኣሕመድ ንኽድሕን ዝኾነ ይኹን ኤርትራ ተበርክቶ ምናልባት ንክወድቕ ባዕሉ ክምሽምሽ እውን ክገድፍዎ ይኽእሉ እዮም። ኣብ ጉዳዮም ኣነ ኣብ ኲናት ክትኣቱ ኤርትራ ኣይደልን እየ ኣብዚ እዋን እዚ፣ ግን ንኣብይ ኣሕመድ ክድሕነሉ ዝኽእል መንገዲ ኤርትራ ክትፈጥር የብላን። ክጠፍኣሉ ዝኽእል መንገዲ ግን ከተቀላጥፍ ትኽእል እያ። እሱ ድማ ወታደራዊ ስጉምቲ ከይገበርካ ካልኦት ከጥፍዎ ዝደልዩ ስለ ዘለዉ ንዓታቶም ጥራይ ካብ ደገ ትኸፍተሎም። ኣይ ቲንክ ኣብዚ መስርሕ እዚ ንሻዕብያ ክንድኡ ዝፈልጥ የለን። ነቲ ጉዳይ ብኸመይ ይገብሮ ድማ ንሻዕብያ ዝምልከት ይኸውን። ምናልባት ናይ መወዳእታ ኣብዚኣ ክንሰግራ ዘይደሊ ነዚኣ ጥራይ ርኢና ክንውድእ። ክልወጥ ዘለና፣ ኩሉ መዓልቲ እዩ ክልወጥ ዘለና። እዚ ሓድሽ ዓመት ኩሉ ግዜስ መበገሲ ናይ ሓድሽ ነገር እንዲ። ርሑስ ሓድሽ ዓመት ንኹሉ መላእ ህዝቢ ኤርትራ። In Katedrali in Katama, it is beautiful. And I'm really, really, really happy to be here today. Just Merry Christmas. ቀኒኹም ኣኣብ ዘለኹሞ ርሑስ በዓል ቅንያት ክሪስማስ፣ ሓድሽ ዓመት፣ ከምኡ በዓል ልደት ክኾነልኩም እንዳተመነና፣ ምድላው ንሓድሽ ዓመትን ሓድሽ ዓመት ኣብ ኤርትራ ክትርኢ ከለኻ ኩሉ ግዜ ደስ ዝብለካ። ናይ ብሓቂ ካብ ኤርትራ ዝወፁ ዘሎ ቪድዮታት ኤሪሊንክ ክኹኑ ካልኦት ብምልእኹም ካብ ልቢ ነመስግነኩም። ምኽንያቱ ጽምኣት ናይ ዓድና ክንርኢ፣ ናይ ዓድና ጽቡቕ ክንርኢ፣ ብጽቡቕ ተቐዲሑ እቲ ህዝብና ከብዕል ከሎ፣ ክሕጎስ ከሎ፣ በዓላት ከብዕል ከሎ ንዑ ክንርኢ ኢና ንደሊ። ኣብ ደገ ዘሎ ኩልና ስለ ንፈልጦ፣ ኣነ ዝያዳ ካብ ኤርትራ ዝመጽእ ቪድዮታት እየ ብጽሞናን ብጽምእን ዝጽበ። ካብቲ ዝገብርዎ ዘለዉ ስራሓት ድማ ንህልኩም ኤርትራና ከመይ ኢሉ እቲ ህዝቢ ብዓቕሙ ነቲ ሓድሽ ዓመት ይቕበሎ ከም ዘሎ፣ ብዙሕ ሰብ ድማ ካብ ደገ ዝኣተወ ኣብ ውሽጢ ዘሎ ሰብ እውን መንፈሱ ርግእ ብዝበለ መንገዲ ነዚ ሓድሽ ዓመት ከብዕሉ ንርኢ ኣለና። It's a very beautiful thing። መንእሰያትና ከምዚ ኢሎም ክንሪኦም ከለና ድማ ኩሉ ግዜ ንሕጎስ። ከተማና ከምዚ ኢላ ናይ ክሪስማስ መንፈስ ሒዛ፣ ናይ ሓድሽ ዓመት መንፈስ ሒዛ ክንሪኣ ከለና፣ ድሕሪ ቁሩብ ትለይ ድማ ልደት ከብዕሉ እዮም። We are very happy። ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ቅሳነት፣ ርግኣት፣ ምዕባለ፣ ግስጋሴ፣ ዓመተ ደገ ዘሎ ህዝብና ዓዱ ከይዱ ምስ ህዝቡን ምስ ሃገሩን ዝወሃሃደሉ ዓመት ክገብረልና እናተመነኹ ድማ ናይ ሎሚ ኣርእስቲ ምዛ ጥዕምቲ ደርፊ ክገድፈኩም እየ። ፕሊስ ላይክ ግበሩ፣ ሰፖርት ግበሩ፣ ንኩላቶም ኣብዚ ሼር ዝገበርናዮም ድማ ኣመጉሱልና፣ ሓግዙ። ናትኩም ደገፍ ምስቲ ጻዕርና ነወሃህዶ። ጥዕና፣ ስኒት ሰላም ኣብ ከባቢና፣ ርሑስ ዓመት ይኹነልና። ራህዋ ሓጎስ ኣብ ገዛና፣ ሰላም ስኒት ኣብ ዞባና፣ ኣሳልጦ ኣብ ስራሕና፣ ናይ ምዕባለ ብልጽግና ይግበረልና፣ ይግበረልና፣ ሓድሽ ዓመት ንረብሓና። ይግበረልና፣ ይግበረልና፣ ሓድሽ ዓመት ንረብሓና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩሉና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ኣብ ከባቢና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ርሑስ ዓመት ይግበረልና።